እዚ ኸኣ ኣብ ቤት ያዕቆብ ኣውርዩ፣ ኣብ ይሁዳ ኸኣ ንገሩ እሞ በሉ፣ ኣታ ልቢ ዘይብሉ፣ ዓይኒ ከም ዘለዎ ዘይርኢ፣ እዝኒ ከለዎ ድማ ዘይሰምዕ ዓሻ ህዝቢ እዚ ስማዕ፣ ንኣይሲ ኣይምፈራህኩምንን ዶ? ብዘለኣለማዊ ትእዛዝ ገይረ ከይሓልፍ ድበት ንደረት ባሕሪ ዝገበርኩ ኣብ ቅድመይ ራዕራዕ ኣይምበልኩምን ዶ? ኣይምበልኩምን? ማዕበሉ እኳ እንተበርትዐ ኣይኣኽሎን፣ ይሃጽፍ ግና ከቶ ኣይሳገሮን ይብል እግዚኣብሔር። ኮፍ በሉ ኣሕዋተይ። ኣቦ ነመስግነካ ኣለና። ክብርኻ ንዘለኣለም ስለ ዝኾነ ስምካ ይባረኽ። ብርግጽ ኣብ ኣፍ ደገ ስለ ዘለኻ፣ ትመጽእ ስለ ዘለኻ ስለ ተዛረብካና፣ ብርግጽ ካብ ቅንያትኻ ከምኡ ስለ ዝኾነ፣ ንምቕባልካ ዝኸውን ትገንሓና፣ ትግስጸናን ትምዕደናን ስለ ዘለኻ ነመስግነካ ኣለና። ሕጂ ድማ እግዚኣብሔር ንዓኻ ክንቅበልሲ ዝተቐደሳ ኣዒንቲ፣ ዝተቐደሳ ከናፍር፣ ዘሰምዕ ኣእዛን ክትበና ጽሊ ኣለኹ። ዘይተገርሐ ነገር ብዙሕ ከም ዘለና፣ ዘይተገዝረ ነገር ብዙሕ ከም ዘለና ንእመን ኢና እሞ ጎይታ፣ ዘይብቑዓት ኮይንና ከይንርከብሲ ንዓኻ ዝተፈለየ ህዝቢ ክንከውን ቀድሰና። ብርግጽ እግዚኣብሔር ንስኻ ኣብ ማእከልና ኣለኻ። ትዛረበና ኸዓ ከም ዘለኻ ይርድኣና ኣሎ እሞ ኣቦየ፣ ዓያሹ ልቢ ዘይብሎም ክንከውን ኣይትሕደገና። ቅንያቱ ክፉእ እሞ ግዜ ዓዲግኩም ተመላለሱ ከም ተጻሕፈ፣ እዚ ተዋሂቡና ዘሎ ቅንያት ካባኻ ስለ ዝኾነ ብግቡእ ክንጥቀመሉ ዝሰምዕ ኣእዛን ሃበና፣ ዝርዳእ ኣእምሮ ሃበና፣ ዝዓቁር ልቢ ሃበና። ኣንታ ቅዱስ፣ ካባኻ ኣቢልና እንኸዶ የብልናን። ንስኻ ናይ ዘለኣለም ህይወት ኣለካ፣ ናይ ዘለኣለም ቃል ኣለካ። ንስኻ መንገድን ሓቅን ህይወትን ኢኻ። ካባኻ እሞ ናበይ ኢና ኸነብል? ርድኣና። ስለ ኩሉ ነገር ኣመስግነካ ኣለኹ። ብስም ተፍቅሮ ወድኻ የሱስ ክርስቶስ፣ ኣሜን። የሱስ ጎይታ እዩ። ኣብ ጸሎት ስለ ዝወዓልና፣ ኣብ ንስሐ ስለ ዝወዓልና፣ ሕጂ ካልኣይ ግዜ ትርእሲ ነልዕለና። ኢየሱስ ጎይታ እዩ። እግዚኣብሔር ካብ ቀዲሙ ክዛረበና ጸኒሑ በዓል ገይሩ። እግሪ መንገደይ ኣብዚ ጉባኤ ከለኹ ዝተዛረበኒ ቃል ከዓ ክዛረበኩም እየ። ክብሪ ንኣምላኽ ይኹን። ምኽንያቱ መቐጸልታ ናይ ዝሓለፈ ናይ ስዊዝ እግዚኣብሔር ዝተዛረበና ኣብ ሆላንድ፣ ክብሪ ንኣምላኽ ይኹን። እዚ ህዝቢ እዚ ኣብ ምርኮ ዘሎ ህዝቢ፣ ብብዙሕ ሽግርን ብብዙሕ ጸበባን ብብዙሕ መከራን ዝተሳገረ ህዝቢ እዩ። ዝተሳገርና ህዝቢ ኢና ኩላህና ኣብዚ ዘለና። ናይ ነፍሲ ወከፍ ምስክርነት ኣብዚ መወዳእታ ዘይብሉ ምስ ሰበኽና ኩላህና። ምኽንያቱ ኣዝዩ ደስገድግድ ሽግር፣ ስምብራት ዘለዎ ሽግር፣ ንኽትዛረበሉ ዘየድፍር ገሊኡ ዝተደፍረ ወለዶ፣ ኣብ መንገዲ ክብሩን ሓይሉን ዝተመንጠለ ወለዶ፣ ብምድረ በዳ፣ ብባሕሪ፣ እዚ ኩሉ ግዳይስ እንታይ ኮን ይኸውን? ምናልባት ንዝብል ኣርእስቲ ውሑዳት ኣብ ዝስቶ ዘለኹም መብዛሕትኹም ከዓ ስለ ዘይነበርኩም ተዛሪብናሉ ክንከውን ንኽእል ኢና። ኣብ ዝሓለፈ ትንክፍ ከብሎ እየ ንእሽተይ፣ ናብቲ ዘምጽኣና ከዓ ክምለስ እየ። ክብሪ ንኣምላኽ ይኹን። ምኽንያቱ ንዑ ዝበቅዕ ህዝቢ፣ ንዑ ዝተፈለየ ዝተቐደሰ ህዝቢ ስለ ዝደለየ የሕሊፍና። ስቲል እውን ዘይተወድኦ ዘሎ ጉዳይና ብመራኸቢ ብዙሓን ከም ህዝቢ ተወሪልና። እዚ ኸዓ ብግዲ ክፍለጥ ናይ ግድን ስለ ዝኾነ እዩ። እስራኤል ናይ ግድን ክፍለጥ ኣብ ቅድሚ እዚ ዓለም ናይ ግድን እዩ ነይሩ። ኣይሁድ ጽሉእ ህዝቢ ኣብቲ ዘመንቲ ከምዚ ሕጂ ዘይኮነ። እቲ ሽግር ከኣ ቀዲሙ ብነቢያቱ ብሃዋርያቱ ስለ ተዛረቦም ንዑ ኸዓ ዕሽሽ ስለ ዝበልዎ እዩ እግዚኣብሔር ክብትኖም ተገዲዱ። ቤት መቕደሶም ክፈርስ ተገዲዱ። እሶም ዝሓለፍዎ ኣንተ ትማሊ ጠቕሰልና ነይሩ ሓውና ብጻ ኣምላክ። እቲ 6 ሚልዮን ህዝቢ ኣብ ጀርመን፣ ኣብ በርሊን፣ ኣብ ዝተፈላለየ ቦታታት ከም ዕንጨይቲ ዝነቐጹ ዝበሎም ሬሳታት ስጋብ ሕጂ ዓለም እተምጾም ኣይሁድ ከመይ ገይሩ ሂትለር ከም ዝቐተሎም እቲ ፍርዲ ቀዲሙ ስለ ተባህለ እቲ ትንቢት ውፅኢት ናቱ ኸዓ በቃ መመራመሪ ገይርዎም ሂትለር። ኣብ ፍርዲ ሕሊፍ ሂብዎም እግዚኣብሔር ማለት እዩ። ሂትለር ስለ ዝበርትዐ ኣይኮነ፣ ፍርዲ ኣምላኽ፣ ቁጥዐ ኣምላኽ ስለ ዝነደደ እዩ። ግን ስለ ምሕረቱ ከዓ ካብ እግዚኣብሔር ከዓ ስለቲ ዝኣተዎ ተስፋ ከዓ ኣኪብዎም። ስለዚ ህዝቢ እዚ ኮንኩን ክዛረብ ደለ፣ ኩላህና ደጋጊምና ስለ ንፈልጦ ብዛዕባ እዚ ህዝቢ እዚ ንዓና መለበሚ ኮነና ዝተጻሕፈ እዩ። ስለና ክንገብር ከዓ የገድሰና ስለ ዝኾነ እዩ። ንሕና ኸ ኤርትራውያን ከምኡ ዝተባህለልና ህዝቢ ኢና። ቤት መቕደስና ከም ዝፈርስ ኣሕሊፉ ከም ዝበና ደጋጊሙ እግዚኣብሔር ክዛረብ ከሎ፣ መብዛሕትኹም ስለ ዘለኹም እየ ዝዛረብ ዘለኹ። ውሑዳት ሰባት ስለ ዝሰምዑ ዝነበሩ ሰዓት እቲ ናይታ ቀዳሚት ቤት ማለት እዩ። ንሰምዖ ነርና፣ ጽውጽዋይ ኮይኑ ይስምዓና ነይሩ። ተፈጺሙ ኸዓ እናሃለኻ ፋሕ ኢልና። ስለዚ መቕጻዕትና ክርድኣና፣ መውቃዕትና ክርድኣና፣ ሰላሕና ንኽምለስ እዩ እምበር እግዚኣብሔር ሞት ሓደ ሓጥእ ይፈቱ ድዩ እግዚኣብሔር? ኣይፈቱን እዩ። እናጸለና ከለና እቲ ዓንተ ወይ ሓውና ቃል ክዛረብ ከሎ ብጻ ኣምላክ ካብኡ ሳጊረኩምስ ሕጂ ኸዓ እቲ ዕያ ካብዚ ክደግሞ እዩ። ምኻድ ስኢነ። ኢየሱስ ጎይታ እዩ። ቀጥቀጥኩኹም፣ ሻመጥኩኹም፣ ንስኹም ግን ኣይተረዳእኩምን። እቲ ባሕሪ እኮ ምቕጥቃጥ እዩ። እቲ ምጥሓል እኮ፣ ኩሊትካ ምምንጣል እኮ፣ እስኻ ተዘይተመንጠልካ እኮ ምሳኻ ዝነበር ተመንጢሉ እዩ። እስኻ ምእንታን ክትፈርህ እኮ እዩ። ካብኡ ስለ ጣዕኻ ኣይኮንካ መጺኻ ዘለኻ። መቀነ ከምኡ ንዘራርብ ነርና። እቲ ምዕራፍ 13 ዘሎ ሉቃስ፣ እስኻ ምእንታን ክትንሳሕ ክትምለስ እምበር ካብኡ ስለ ጣዕኻ ኣይኮንካን። ኣብቲ ሰዓት እቲ ዝተፈጸመ ናይ ሄሮዶስ ምቕታል፣ ናይ ምፍራስ ሓደጋ፣ ብባሕሪ ሓደጋ፣ ኣብ ባሕሪ ጥሒሎም ድሕሪ መጺኡሲ፣ ንስኻ ሞሊእካ ኣለኻ። ካብኡ ስለ ዝሓሽካ ኣይኮንካን። ንስኻ ክትንሳሕ። ኢየሱስ ጎይታ እዩ። ንኹላህና ዝረኽበና ዘሎ፣ እስቲ ናብ ምስ መጻና ድንፍቕፍቕ ኢልና፣ በቃ፣ እንታይ እንታይ እግዚኣብሔር ኣበይና መጺና? ካብቲ ተሃደምናስ፣ ከምቲ እስራኤላውያን ናብ ባቢሎን ተማሪኾም ምስ ከዱ ድዮም? ከምኡ ዓይነት ዘረባ ዕላል ኣምጺኦም? ዋ! ኣብኡ ምስ ረኣዩ፣ ኣብቲ ጎደናታት ምስ ኣተውስ፣ ኣዝዩ ዘነውር ነገር፣ ኣዝዩ ክፉእ፣ ፈጺሙ ሪኦሞ ዘይፈልጡ ነገር ክርእዩ ጀሚሮም ኣብቲ ጎደና። ኦ እግዚኣብሔር፣ ነዚ ህዝቢ እዚ ምቕጻዕ ገዲፍካ፣ ስለምንታይ ናባና ላዒልካ ዋጣዊጥካ? ካብዚ ላዕሊ ዶ ንሕና ጌርና ኢሎም ክምጉቱ ጀሚሮም። ኣነ ስጋብ ከምኡ ትኾኑ፣ ንስኹም እኳ ደቂ ኢኹም። ሃሌሉያ። ስጋብ ከምኡ ትኾኑ ኣይጽበየኩም። እንታይ? እሞ ኤርትራውያን ካብ ኣህዛብ ንላዕሊ ኢና ሓጢኣት ጌርና፣ ዋላ ካልእና ጌርና፣ እሱ እቲ መለክዒ ንእግዚኣብሔር ንሕደገሉ። ኢየሱስ ጎይታ እዩ። እቲ ቃል እኮ ደጋጊሙ እወሃበና ኣሎ። ብመራኸቢ ብዙሓት ድዩ ብዘየገድስ፣ ግን ኣብ ውሽጥና እንተዘይኣትዩ፣ ምስ መንፈስና እንተዘይሓቢሩ እንታይ ዋጋ ኣለዎ? ደርዲረ፣ እዚ ሓውና ክድርድሮ ጸኒሑ፣ ሓደ ክድርድር እዩ፣ ግን ልብና ክቕደድ ደሎ እግዚኣብሔር። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ካብ ሰብና ኣይንበልጽን ኢና። ብኡ ንሓልፍ እንተተመዲቡ፣ ሰላሕ ኢልካ ምምላስ ጥራሕ ከም ዘድሊ እዩ ዝርዳእኒ። ስለዚስ ከምኡ ድምፂ ምፂለይ። እንታይ ደኣ እዩ እንታ ጎይታ ሕጂ ኸ? ዋ። እንድሕር ኣቦ ዘይቀበጸካ፣ ክገንሓካን ክቐጽዓካን ይጅምር። ኣይቀበጸካን። ኢየሱስ ጎይታ እዩ። ተስፋ ኣሎ ማለት እዩ። ተስፋ ገንሓካ ተሎ ጌና ኣይቀበጸካን። እግዚኣብሔር ኣይቀበጸናን ዝሕዋተይ። ምቕባጽ እዩ ዝኸፍአ። ቃብጸት እንድሕር ኣሎ ኮይኑ ኣኺልካ እዩ። ኣብ ቀዳማይ ሳሙኤል ከምኡ እዩ ዝብል፣ ድምፂ ውሒዱ ነበረ። እንታይ ነይሩ? ቃል ኣምላኽ ውሒዱ ነበረ እዩ ዝብለና። ምኽንያቱ በዓል ኤሊ ዝደንዘዙሉ ግዜ እዩ። ደቁ ንሱ ዝተገበዙሉ ዘመን እዩ። ሕጂ ኸ ናይ መን ግብዝና ኮን ኸ? ምምጻእና ኣብዚ ሲ ንምድላው ነቲ መርዓዊ እዩ። ክብሪ ንኣምላኽ ይኹን። መርዓዊ መጽእ ኣሎ። መርዓዊ ክመጽእ ተኾይኑስ እንታይ ዓይነት ምድላው ኢኻ ክትገብር? ጋሻ መጽኣካ ኣሎ። ብጻይ ኣምላኽ ጋሻ መጺእና ገዝኡ ኩሉ መናጽፉ የግዲ እዩ። ቅድሚ ምጻእና ተዳሊ ክጸንሕ። ፍሪጅ ድዩ ክመልእ ብዘየገድስ፣ እግዚኣብሔር ኣምላክ ማእኸኩም ክሓልፍ እዩ። እግዚኣብሔር ከይቁጣዓኩም፣ ካባኹም ከይርሕቕሲ ቦታኹም ይቀደስ። ኢየሱስ ጎይታ እዩ። ኣነ ንገዛ ርእሰይ ስለ ሓጢኣተይ እየ ዝነኪ፣ ግን ከቢድኒ ስለ ዘሎ፣ እስኹም ከዓ ከማይ ስለ ዘለኹም ኣብ ቅልውላው ስለ ዘለና፣ ንትፈኣዮ፣ ተኣመነሉ። እግዚኣብሔር ከዓ ክረድኣና እዩ። ክወግሕ ከሎ እግዚኣብሔር፣ ከምኡ እዩ ዝብል ጽሑፍ። 46 ዳዊት፣ ክወግሕ ከሎ እግዚኣብሔር ክረድኣና እዩ። ኢየሱስ ጎይታ እዩ። ዘይወግሕ እኳ የለን። ክንምለስ እኳ ኢና። ብዙሓት ብናፍቖት ሞይትና ኣለና ብዛዕባ እታ መሬት እወ። ብግዚኡ ገጹ ምስ መለሰና ክንምለስ ኢና። ግዜያዊ ቦታ እዩ እዚ። በዓላት ዓድና እውን እኳ ግዜያዊ ቦታ እዩ፣ ግን ካብኡ ናብኡ። ስለዚ መውቃዕትና ከነለሊ እግዚኣብሔር ይደልየና ኣሕዋተይ። ምንሳሕ ካብ ልቢ፣ ካብ ልቢ ዝኾነ ምንሳሕ እግዚኣብሔር ይፈትዎ እዩ። ኣይከኣልኩን እንተልካ ኸዓ የኽእለካ እዩ። ኣይከኣልኩን፣ ኣኽእለኒ። ኣይትኽእልን ኢኻ ኸዓ እምበር። ቀደሙስ ንዓይ ናባይ ኣቱም ኩልኹም ጾር ዝኸበደኩም ንዑ ናባይ ዝብል። ምዕራፍ 11 ማቴዎስ ከምኡ እዩ ዝብል 28። ኣቱም ኩልኹም ኢየሱስ ክርስቶስ ጾር ዝኸበደኩም ንዑ ናባይ። ኣርዑተይ ፈኩስ ካባይ ተምሃሩ እዩ ዝብል። ስለዚ ቀጥቀጥኩኹም፣ ሻመጥኩኹም ዝብል ኣብቲ ሓምሻይ ምዕራፍ ኤርምያስ ዘሎ፣ ኣንታ ጎይታ ሕጂ ኸ ኣለና ዲና? እወ ኣይቀበጽኩኹምን፣ ኣይቀበጸናን። ዘይምቕባጽ ዝተዓበየ ዕድል እዩ። ስቕ ክብል ከሎ ግን ዝኸፍአ ነገር እዩ። ኣነ መምጽኤይ እሱ ኣይኮነን ሎማዓንቲ። ኣነ ዘምጽኤይ ካልእ እዩ ነይሩ። ግና መምህር ኣይኮንካን፣ እቲ ትምህርቲ ነቶም መማህራን ግደፈሎም ስለ ዝበለኒ እየ ኣብ ስብከተይ ተመሊሰ። ኣነ መምህር ኣይኮንኩን። ኣነ መልእኽተኛ እየ። የሱስ ጎይታ እዩ። ክብሪ ንኣምላኽ ይኹን። ነታ ዝሃበካ ሃብ። ግንሓዮ ተይኒ ግንሓዮ። ኣብ ዘመነይ ኩሉ ከምኡ ሓሊፈ። እቲ ቅብኣት ናይ ምምህርና ግን ኣዝየ ይጸምኦ። ግን ውህበተይ ኣብታ ዝተዋህበትኒ ናብ ምቅድዳም ጥራሕ ጥራሕ እየ ዝስለጥ። ኢየሱስ ጎይታ እዩ። በብዝተዋህበካ ጥራሕ ትኸድካ ኢኻ ትድምዕ። ስለዚ ናብ ቃል ክምለስ እየ። ኣታ ልቢ ዘይብሉ፣ ዓይኒ ከለዎ ዘይርኢ፣ እዝኒ ከለዎ ድማ ዘይሰምዕ ዓሻ ህዝቢ እዩ ዝብል ዘሎ። ኣዒንቲ ኣለና። እቲ ቃል እንድሕር ዘይኣትዩ፣ ዓዊርካ ኣለኻ፣ ልብኻ እውን ኣብ ካልእ ተሰሊቡ ኣሎ ማለት እዩ። ስጋና ኣብዚ እንተሃልዩ፣ ልብና ኣብ ካልእ ተዘየሉ፣ እንታይ ትርጉም ኣለዎ? ንኸይብሉኒ ኢልካ ኣቴንዳንስ ድሕር ትመጽእ ኣለኻ፣ እግዚኣብሔር እውን ተዛሪቡ ኣይክትሰምዖን ኢኻ። ኣምላኽ ልብና ሓሉ ኣሕዋተይ። ኣታ ልቢ ዘይብሉ እኳ እዩ ዝብል ዘሎ። ምኽንያቱ ሲ ኣብ ኢሳያስ ቀዳማይ ከምኡ ኣሎ። ብዕራይ ዋኑ በልዕ ፈልጥ እዩ፣ ኣድጊ ከዓ መምልዒ ባሉ ፈልጥ እዩ። ህዝበይ ግን ኣይፈልጥን እዩ። ካብ ዘይምፍላጥ ሰውረና። እቲ ቃል ናብ ውሽጥና ክኣቱስ ልብና ንኽፈተሉ። እንተበዝሐ ቃል ትርጉም የብሉን። ፍልጠት ኮነ ፍርሒ ኣሕዋተይ፣ ትለማመድ ኢኻ። ምልማድካ እንታይ የምጽእ እዩ? ሞት የምጽእ። ነቲ ቃሉ ተለማመድዎ እዩ ዝብል። ምስ መንፈሶም ከዓ ይሓባር። ኣብቲ ምድረ በዳ ዝሰገሩ ህዝቢ እኮ ኣለዉ። መምሃሪና እኮ ኣለዉ። እንተዘይህልወናስ ካበይ ብተማሂርና ምበልና። ንሕና ንባዕልና እውን ሰጊርና ኣለና ናብዚኣ። እግዚኣብሄር ካብ ክፉእ ነገር ሰውረና ኣሕዋተይ። ምምጻና ምእካብናስ ንምርድዳእን ንምቅብባልን ንምግዝዛእን ክኸውን። ኣዝዩ ንሰን ብርካብና እተን ውሑድ ብምዃንናስ ኣብ ከምዚ ክንኣቱ ፍቓድ ኣምላኽ ኣይኮነን። እቲ መከራናስ ንኽመልሰና እዩ። እቲ ንሓልፎ ዘለና ናብ እግዚኣብሔር ንምምላስ እዩ እምበር፣ ብባሕርን ብጣሕርን መጺኻ እዚ ዘይበሃል ገንዘብ ጠፊኡ። ስለዚ ንሕና ምጥዓይ ነቲ ዘይጠዓየ ንምጥዓይ እዩ። ክብሪ ንኣምላኽ ይኹን። ስለዚ ሲ እቲ መልእኽቲ ሲ ለይቲ ሲ ብዙሓት መንኮርኮራት ርኢ ነይረ። ገሊአን መንኮርኮር ዘይብለን ክንቀሳቐሳ ዘይክእላ፣ ገሊአን ከዓ መንኮርኮር ሒዞም። እቲ ህይወት ከምዚ እዩ ዘሎ እዩ። ናይ እምነት መንኮርኮር እንጓዓዘሉ መንኮርኮር ሲ በቲ ኩሉ ግዜ ዝምህረኒ ለይቲ ከምኡ ሓዲረ እንታይ እንታ ጎይታ ኢለ። ሓላፍ ዘላፍ ዝኾነ ህይወት። ባዶነት ዘይብለን፣ ገሊአንስ ዘይብለን፣ በቃ ክዝወራ ዘይክእላ እተን መንኮርኮር። ናይ እምነት መርከብ ድሕሪ ተሰይራትካስ፣ ኣብ ባሕሪ መርከብ ድሕሪ ተሰይራትካስ ምጥሓልካ ጥራሕ እዩ፣ ዘይኮነን። ምጥሓል ጥራሕ፣ ወላ ሓንቲ መራፂ የለን። ሕጂ ኸዓ ከምኡ ኮይኑ ዘሎ። ኣሕዋተይ፣ ዘጥሕል ነገር መፅእ ኣሎ። ምኽንያቱ ደጋጊሙ ኣብ ዓዘቕቲ ኢና ዘለና። እዚ ቦታ እዚ ዓዘቕቲ እዩ። ኣብ ኖርወይ ተትርእይዎ ናብኡ ዝዛረብ ነይሩ፣ ኣብዚ እውን ካብኡ ዝገደደ። ኣውሮጳ ኩሉ ሓደ እዩ። ዝጠፍኡ ህዝቢ እዮም። ንዖም ንመብራህቲ ኢና መፂና። ንሕና ሚስዮናውያን ኢና መፂና ዘለና። እሶም ሚስዮናውያን ኣብቂዖም፣ ሕጂ ንሕና ሚስዮናውያን። ንሕና ኢና ሚስዮናውያን። ንዖም ንመብራህቲ ክንኮኖም። ኣነ ሚስዮናዊ እየ፣ ነፍሲ ወከፍ ሚስዮናዊ እዩ። ክብሪ ንኣምላኽ ይኹን። ስለዚ ኣሕዋተይ፣ መምፂና ናብዚ ጉዳይ ኣለዎ። ክምህረና ዝደለየ፣ ከፍልጠና ዝደለየ ነገራት ኣሎ። ንሕና ኸዓ ነቲ ህዝቢ ንበረኸት ክንኮኖ፣ ንዕኡ ክንመስል ዘይኮነስ፣ እሶም ንዓና ክመስሉ። ሕጂ ግን ናብኡ ገጽና በቲ ስርዓቶም ሕጎም ክንከይድ ፍቓድ ኣምላኽ ኣይኮነን። ምናልባት በቶም ዝህቡና ገጊዜያዊ ባሮት ገይሮምና ከም ዘለዎ ብርግጽ ካብ ርእሰይ ጀሚርካ፣ ካብ ትምህርቲ ተበኾርካ፣ ተን ገንዘብ መንበሪ ግን እግዚኣብሔር እዩ። ክብሪ ንኣምላኽ ይኹን። ኩሉ ሕለፍ እዩ፣ ዘይሕለፍ የለን። ፍቓድካ ዘይኮነ ኢልካ ኣብ ውሽጢ ኮንካ ክትዋጋእ ኸዓ እግዚኣብሔር ደሊ እዩ። ክብሪ ንኣምላኽ ይኹን። ኣነ እቲ ምጽኤ ዝነበርኩ መልእኽቲ ብዛዕባ ስልጣን መልሓስ ዝብል፣ ምእመን ኣብ መልሓሱ ከም ተሳዕረ፣ ኣብ ቃሉ ከም ተሳዕረ፣ ኣብ ኣዘራርብኡ ከም ተሳዕረ ይህብኒ። ኣብ ካልእ ጸኒሐ ኣብ ኣርእስተይ ተመለስኩን ዘለኹ። ኢየሱስ ጌታ እዩ። ምናልባት ቅድሚ ናብኡ ምኻደይ ግን ህዝበይሲ ክልተ ክፉእ፣ ህዝበይ ክልተ ክፉእ ገይሩ፣ ንኣይ ንፈልፋሊ ህያው ማይ ሓዲጎምኒ፣ ንርእሶም ከኣ ሓጽብታት ማይ ዘየዕቁር ነቓዕ ሓጽብታት ኩዒቶም እዮም እሞ፣ ኣቱም ሰማያት በዚ ተገረሙ፣ ሰንብዱ፣ ኣዚኹም እውን ራዕራዕ በሉ ይብል እግዚኣብሔር። ህዝበይ ክልተ ክፉእ ነገር ገይሩ፣ ንኣይ ንፈልፋሊ ህያው ማይ ሓዲጉ፣ ንርእሶም ሓጽብታት ገበሩ። ነቓዕ ሓጽብታት። እቲ ዓይኒ ማይ ክርስቶስ እዩ። ኢየሱስ ጎይታ እዩ። ካበይ ኢና ማይ ንሰቲ ዘለና? ንግሆ ኣብ ጸሎት ኣትና ከለና እዚ ቃል ሂብንስ ገሪምኒ። ንጽሊ ነርና ምስ ኣሕዋት። ጎይታ ቃል ሃብኒ ምስ በልኩስ እዚ ቃል ሂብኒ። ካብቲ ዓይኒ ማይ፣ ኢራብ ናብ ዓይኒ ማይ ትናፍቕ። ኢየሱስ ጎይታ እዩ። እቲ ጥዑይ ማይ ዘይተበረዘ። እቲ ሕማም እኮ ካብቲ ንበልዖ ዘለና ኢና ንሓምም ዘለና። ካብቲ ንሰትዮ ዘለና ኢና። እቲ ማይ እኮ እዩ ጃርድያን ብስጋ እንተ ኣቲኻ ዝተፈላለየ ማይ ጃርድያን ብላሃርዝያን ዘሎ ተሰቲኻ ተመላላሲ ሕክምና ኢኻ ትኸውን። ልክዕ ቃል ከኣ ከምኡ እዩ። ትንክፍ፣ ትንክፍ፣ ትንክፍ ኣብ ፈቖድኡ እንድሕር ትኸይድ ኮንካ ኣይትዓብን ኢኻ። ኣቡን ኣዲኡን ዝተባእሱ፣ እታ ሰበይቲ ምስ ኣቡኡ ኣሎ ክትብል፣ እሱ ኸዓ ምስ ኣዲኡ ኣሎ ክብል፣ እቲ ቆልዓ እንታይ ይኸውን? ስድ ይኸይድ። ኣበይ ይበልዕ፣ ኣበይ? ከምኡ ኢና ኮይንና ዘለና ኣሕዋተይ። ኣቦታት ዝሰኣንና ብዙሓት ኢና። ኮፍ ኢልካ ዘይትመሃር ትኾን፣ ደጋጊሙ ምምጻለይ ስለ ዝነበረ፣ ኣሕዋተይ ከኣ ዝዛረብዎ ስለ ዝነበሩ፣ እቲ መንፈስ ሓደ ስለ ዝኾነ እዩ። ቀዲሙኒ ጎይታ ዛረብ ነይሩ፣ ሓደ እዩ እቲ መንፈስ። ኣብ ሓደ ልቢ ስጋዕ ዘለኻ፣ ስጋዕ ዝተጋጣጠምካ፣ ስለ ሓደ ነገር ኢኻ ተውሪ። እንተዘየለኻ ግን ነንበይንኻ ኢኻ ትዛረብ። እቲ መንፈስ ስለ ሓደ እዩ ዘውሪ፣ እሱ ኸዓ ሓደ እዩ። ኢየሱስ ጎይታ እዩ። ብምግዛእካ፣ ብምርድዳእካ፣ ብምቅብባልካ፣ ብፍቕርኻስ ሓደ የጋጣጥመካ። ምግጥጣም ናይ ቤት ኣምላኽ ሰላም የምጽእ። እቲ ቃልካ ልክዕ ካብቲ ሓደ ዝጎደሎስ እቲ ሓደ ምልኦ። ሃሌሉያ። ገሪምኒ። ዋንታ ጎይታ፣ እሞ ቅድምኒ እዮም ዘሎ ዝሃብካ ንዛት። ሓሊፉ እቲ ሓደ ስወስዶ፣ እቲ ሓደ ኸዓ መጺኡ ኢሉ ካብ ኣምላክ ከኣ ኣብ ኣጀንዳ ዘይኣተዎ መመጺኡ ኸዓ ቀቀዲሑ ወስዶ። ዋታ ባስካ ኢና ወዲኦም ማድዮም። ሓደ እቲ መንፈስ። ሓድሽ፣ ሓድሽ፣ ኩሉ ግዜ ሓድሽ እዩ እግዚኣብሔር። ሓደ እዋን ደኣሲ ትንቢት እንታይ ኣሎ ሓድሽ ብርሃነ ይብለካ ወይ እቲ ሓደ ትነግሮ በቲ ኣንጎሎ ከይዱ ነቲ ሓደ ኸዓ እንታይ ኣሎ ሓድሽ በል ከምዚ ዝለመደ ወለደ በቲ ዝተዋሃቦ ብኡ ዘይሰላሰለስ ቃል ኣምላኽ ዝተለማመደ ሰብ ሞት የምጽእ። እንታይ ይበሃል ኣሎ ዝብል ሰብ መይቱ እዩ። እንታይ ክኸውን፣ እንታይ ክገብር ኣለኒ ጥራሕ በል። በቲ ዝተዋህበካ፣ በዛ ሓውና ዝሃበና፣ ካልእ መምህር ከኣ ክዛረበካ ድሕሪ ሰምዕ ኮንካ ብኡ ድየ ዝተንከካ፣ ድየ ኣለኻ ስኻ ደኣ። ብኡ ልብኻ ክስበር፣ ብኡ ክትበኪ ደኣ እምበሪ፣ ኣብ ጸጽባሕ ትእምርትን ተኣምራት ሓድሽ እግዚኣብሔር ካብ ሰውረና ኣሕዋተይ። ኣብኡ ከይንህሉ እፈርሃልኩም፣ እፈርሃ ኣለኹ ኣነ ነብሰይ። ስለዚ መንፈስ ሓደ ይዛረብ። ስለዚ ኣቦታት ስዲ ዝኸደ ሰብ ካብትን እቲ ቆልዓ እንዳሓትኑ እዩ ዝኸይድ ዘሎ፣ ኣበይ ይውዕል ኣሎ፣ ኣቦና ኣደ ይፍልጥ። ምኽንያቱ ቃል ኪዳን ተበቲኑ እዩ። ኣብ ዝተበተነ ቃል ኪዳን ዝዓብየ ቆልዓ እንታይ ክኸውን ኢልኩም ትጽበይዎ? ከምኡ ከይንኸውን ንሕና። ብዛዕባ ስጋ ኣይኮንኩን ዝዛረብ ዘለኹ፣ ብዛዕባ መንፈሳዊ ህይወት እየ ዝዛረብ ዘለኹ። ኣብቲ ኣሎ ጥዕም፣ ኣብቲ ኣሎ ጥዕም፣ ተነፊሕኻ ከይትመውት ዝቐትል ቃል እውን ኣሎ። እግዚኣብሔር ካብ ብዙሕ እንዳሓለወ ስለ ዘጽንሓና፣ ስለ ርእስና ኢና ንዛረብ ዘለና፣ ኣብ ዝሓለፍና ኢና ንዛረብ ዘለና። ገሊኡ ኸዓ ቀይዲ ዘይብሉ፣ ነታ ዘላቶ ኣብኡ እኳ ከዕብያስ ይወፅእ። ነታ ተዋህበቶ ጸጋ ሒዙ እኳ ኣብኡ ንመንበሪ ከይከውን ጋሕ ትበል፣ እንቋዕ ኣነ ቅብኣት ረኸብኩ ዝብል። ከም ደቂ ዛግራ ተበታቲንካ ቤት ኣምላኽ ተክል ኣይትኽእልና። ትምለስ ትኾንካ ብስርዓት ተመለስ። እንተዘየሎ ካብቲ ኣፍ ደገ ተመለስ። ብምቅብጣር ወንጌል ኣይስበኽን እዩ። ይመጽእ ኣሎ ጋሻ ተኾይኑ ከይተዋርደና፣ ጋሻ መጽእ ኣሎ፣ ኣካይዳኻ ጸብቕ ኢኻ ትብሎ ንውሉድካ። ስዲ ዝኾነ ኣበላልዓኻ ኣቋርጽ ደይኮንካን ትብሎ። ክርስቶስ ከኣ መጽእ ኣሎ። ከምኣ ትብል። 51 እንዶ ከም ዝበልኩም መዝሙር ዳዊት። ክብሪ ንኣምላኽ ይኹን። እሱ ዝባላዕ ሓዊ ምዃኑ፣ ኣብ ቅድሚ ጠጠው ዝብል ሰብ ከም ዘየለ። ኢየሱስ ጎይታ እዩ። እንታይ ኣለዉ? መዝሙር 50። ኣይሚን። እቲ ስልጡን እግዚኣብሔር ኣምላኽ እግዚኣብሔር ተዛረበ። ካብ ምብራቕ ፀሓይ ክሳዕ ምዕራብ ንምድሪ ጸውዓ። ካብ ጽዮን፣ ምዕራፍ 50 እየ ዘንብብ ዘለኹ። ካብ ጥቕሲ 1። 2፣ ካብ ጽዮን እታ ፍጻሜ መልክዕ ኣምላኽ ደመቐ። ኣምላኽ ይመጽእ ስቕ ድማ ኣይብልን። ኣብ ቅድሚኡ ዝባላዕ ሓዊ ኣሎ። ህቦብላ ንፋስ ይኸቦ። ንሱ ንህዝቡ ምእንቲ ክፈርድሲ፣ ነቶም ብመስዋእቲ ገይሮም ምሳይ ኪዳን ዝኣተዉ ቅዱሳነይ ኣኩብለይ ኢሉ ንሰማያት ኣብ ላዕልን ኣብ ምድርን ይጽውዕ ኣሎ። ንመን? ነቶም ብመስዋእቲ ገይሮም ምሳይ ኪዳን ዝኣተዉ ቅዱሳነይ ፍለዩ ኢለ። ክትቀጽዕ ትኾንካ ኣብ ቤት ትምህርቲ ነቶም ስነ ስርዓት ዘለዎም በጋባብ ዝመጹ ኣቴንዳንሶም ዝሕልዉ ንመምህሮም ዘኽብሩ ንዖም ከይፈለኻ ኣልማም ኣይትቐጽዕን ኢኻ። ነቶም ላሕ ዘብሉኻ ግን ሽዑ ኣሕሊፍካ ክትህብ ኣይጸግመካን። ስኻ፣ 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 ስኻ ንዓውጻእ። እሞ እግዚኣብሔር ነገዱ ዘለና ብፍርዲ ክግለጽ ኣብ ማእኸል እንድሕር በዚሑ እኮ ሻመጥ እውን ኣሎ። እንታይ መስለካ ኢልካ እውን ምኻድ የለን እኮ። ሓውን ዝበልዕ ኣሎ። ኣሕዋትና ቅዱሳን ክኸዱ ኣለዉ። እንተ ብጽድቂ እንተ ብፍርዲ ኣይፈልጥን። ብምንታይ? ምሳና ዝነበሩ ዘይኮኑ ልዕሊ 10 ዓመት ተኣሲሮም ዘለዉ። ገበን ድዮም ገይሮም ወይስ ኣብኡ ድዩ ዕዮኦም ኮይኑ ኣይፈልጥን። እስኻ ካብኡ ስለ ዝጸደቅካ ኣይኮንካን። ምልዓል እውን ኣሎ፣ ምንቃል እውን ኣሎ። ምልምማድ ዘምጽኦ ሞት እዩ። እግዚኣብሔር ሰላም እዩ፣ ዕረፍቲ እዩ፣ ሓደ ጎኒ ከዓ ፍርዲ እዩ። ፍርድን ጽድቅን ክዛረብ ዘይትኽእል ቤተ ክርስቲያን እንተኾይና ትርጉም የብላን። እንዳተሓባበልካ እንዳተጠባበርካ ምኻድ ጎይታ እውን ስድነት ዝዕድም ነገር እዩ። ስለዚ እግዚኣብሔር ብምንታይ ከም ዝግለጽ ኣብዚ ምዕራፍ 50 ዝዛረብ ኣሎ። እንድሕር ከም ዝመጽኡ ነቢያት ብቁጥዐ ዝትስኡ እንድሕር መጽኡ ብድሕሪኡ ከቢድ ነገር ኣሕዋተይ። ዘፍቅር ኢኻ ዝቐጽዕ፣ ዘፍቅር ኢኻ ዝገንሕ፣ ዘፍቅር ኢኻ ሻመት ዘልዕል። ዘይግስጽ ግን ስዲ ይሰድድ። ኣብቲ ምዕራፍ 12 ከምኡ ኢልዎ ኣሎ ዕብራውያን። ስዲ ዘይቀጽዑ ኣቦታት ድሕር ኣለዉ። ምእንታን ተኻፈልቲ በረኸት ክትኮኑ እዩ እግዚኣብሔር ዝቐጽዓካ። ክብሪ ንኣምላኽ ይኹን። ስለዚ ደጋጊሙ ክወጽእ፣ ኣነ እዚ ርእስተይ ኣይኮነን ሕጂ ሎማዓንቲ። ምስክረይ እግዚኣብሔር። እታ ጎይታ በል ተበልኩ ናብዚ ይምጽእኒ። እቲ ብድሕሪኡ ዘሎ ኣዳልየ ዘለኹ ጎይታ ተርኪበሉ፣ ጎይታ ተፈቐዱ ክንበልኩም እየ። ግን ኣብ ካልእ ተጠምዚዘ ንባዕለይ። ምስክረይ ኣምላኽ እብለኩም ኣለኹ። መንኮርኮር ዘይብሉ ናይ እምነት መርከብና ተሰይራ ኣላ እብላ። እግዚኣብሔር ከኣ ክረድኣና ኣሕዋተይ። ምኽንያቱ እቲ ምግናሕ ተሎ ጌና ኣይተቐበጽካን ኣለኻ ማለት እዩ። ኣይተቐበጽናን ኣለና ኣሕዋተይ። ኣብ የፍቅረና እግዚኣብሔር። እቲ ምግዳድ ዘምጽኦ ግን ከቢድ ነገር እዩ። የሱስ ጎይታ እዩ። ምኽንያቱ እቲ ሓዊ እንድሕር ደኣ ወፂኡ፣ ሓዊ መንፈስ ቅዱስ እንድሕር ወፂኡ፣ ድሕር ዘየፅርይኒ፣ ዘየፅርይካ፣ ገለ ዝተደባለቅካዮ ነገር ኣሎ ማለት እዩ። እቲ ናይ እግዚኣብሔር ሓዊ ማለት እዩ። ከንብቦ እየ እሞ፣ እቲ መናፍሕ ፉፍ ብል፣ እቲ ምኹላዕ ግን ከንቱ ኾነ እዩ ዝብል። መንገዶም ምእንቲ ክትፈልጥ ክትምርምርን ኣብ ማእከል ህዝበይ ግንብን እምባን ገይረ ኣቖምኩኻ ምስ በለ፣ ኩላቶም ዓለውቲ ከዳዓት እዮም፣ ሕሜት እናዘርኡ ይኸዱ። ነሓስን ሓፂን እዮም፣ ኩላቶም ብልሽዋት እዮም። መናፍሕ ፉፍ ይብል፣ እቲ ዓረር ብሓዊ ፈሊሑ ይውዳእ። እቲ ክፉእ ምፍላይ ስለ ዝኣበየ፣ ድሌት እቲ ምኹላዕ ከንቱ ኮይኑ ተረፈ። እግዚኣብሔር ወጊድዎ እዩ እሞ፣ ውጉድ ብሩር ከኣ ይብልዎ። ውጉድ እንታይ? ውጉድ ብሩር፣ ብሩር ኣይኮነን። ጊዛ ዶ ንበሎ? ሑጻ ተሓወሶ ሓፂን። ምኽንያቱስ እቲ ሓፂን ክፍለ ነይርዎ። ኣብኡ ጠቢቑ ዝሓዘ ሓጢኣት ታክ ገይሩ ምስ ሓዘካ፣ ውሽጢ ምስ ኣተኻ መዋፅኦ ትስእን። ዋላ ተኾሊዑ ከሎ ተሓውስ ምንጻህ ትስእን። እግዚኣብሔር ይሰውረና። ዝምካሕ ካብ ርእሰይ ጀሚረ እየ ዝዛረብ ዘለኹ። ርእሰይ ፈልየ ኣይኮንኩን ዝዛረብ ዘለኹ ኣሕዋተይ። ኢየሱስ ጎይታ እዩ። ኮላይ ኣነ ርእሰይ ከቲተ እየ ዝዛረብ ዘለኹ። እቲ ሓዊ ይፉፍ ይብል ኣሎ። እቲ ሓዊ ኣብቲ ኣገልጋሊ ኮይኑ ይዛረብ ኣሎ። ሓንቲ ግን ለውጢ ከምጽእ ኣይከኣለን። ለውጢ ዘይብሉ እንታይ ስለ ዝኾነ? ዝተላገበ። ሓሲ ትማሊ በጋጣሚ መንገዲ እንዳኸድናሲ ኮልቦ ዝብል ነገር መጺኡሲ፣ ሓጢኣት ድሕሪ ኣብቲ ውሽጢ ኣሎ ኮይኑ እቲ ደገ ዘሎ ኤሌክትሪክ ምስ ኤሌክትሪክ ምስ ኣተወ እንታይ ዝኸውን? ሾርት ዝገብር። ኣብ ውሽጥና እንድሕር ዘይተወድአ ነገር ኣሎ ኮይኑ መጺጽ ከሳቐየና እዩ ዝነብር። እዚ ኸኣ ኣብ ቅድሚ ኣምላኽ ብምፍላይ ብቕድስና ዝልወጥ ነገር እዩ። ርእስኻ ብምርካብ የሱስ ጎይታ እዩ። ምኽንያቱ እዚ ስጋዕ ዘሎ፣ ሕርሚ ስጋዕ ዘሎ ኸኣ ኣታ ቤተ ኸኣ ልኩት ኢኻ ተብሎ። ዝዕጾ እኮ እዩ። ምኽንያቱ ዝሪኦ ኣሎ እግዚኣብሔር፣ ንስኻ ዘይትሪኦ እግዚኣብሔር ይሪኦ። ኣነ ከይከውን ኢለ ብዛዕባ ርእሰይ ዝበካ ኣነ፣ ነፍሲ ወከፍና ኸኣ ከምኡ። የሱስ ጎይታ እዩ። መንፈስ እግዚኣብሔር ከይወርድሲ፣ ከይንፍወስን ምግላጽ ከይመጽእሲ እንታይ ዓጊትና ንዝብል ሕቶ ቃላት ወፂኡ፣ እቲ ሓዊ ፉፍ ኢሉ፣ ምኹላዕ እንድሕር ዘይሃልዩ ኮይኑ፣ ምኹላዕ ማለት ምልዋጥ ማለት እዩ፣ ምሕዳስ ማለት እዩ። ሕቶኻ ሒዝካ ዘይምምላስ፣ ሕቶኻ ኣራጊፍካ ምኻድ ማለት እዩ። ሕማምካ ኣራጊፍካ ምኻድ ማለት እዩ። ደይኮነን። እቲ ሓዊ እንድሕር ፉፍ ኢሉ ግን፣ ርኢኹሞ ዘለኹም መደበር ኣብ ኣስመራ፣ እቲ ሞደሻ፣ እቲ ወይ እቲ ማሕረሻ፣ ክሳብ ክንደይ ሓዊ ዝወፅእ ክረስን ምእንታን። መንፈስ እግዚኣብሔር ከዓ ብሓይሊ ይወፅእ። ልቢ ይተርር። እቲ ተጋጭ ከዓ ምለስ። መጀመርያ እቱ ምስ በልናስ መንፈስ ቅዱስ ጀሚሩ ነይሩ። ድሕሪ ኣስተውዒልኩም ኮንኩም። በቃ ደይብናስ ኢሚድየትሊ ብኡ ከሎ ጠጠው ኢሉ። ርኹብሽ ኢለ። እታ ጎይታ እንታይ ደኣ እዩ? ካብ ትማሊ ምሸት ጀሚሩ ማለት እዩ። ትማሊ ምሸት ወስ ኢሉ መንፈስ ቅዱስ። ህላውነት ኣምላኽ ንዘለዎ ሰብ ንዝርድኦ ከም ተረዳእኩም ስለ ዝኣምን እየ። የሱስ ጎይታ እዩ። እቲ ድምፂ ኣምላኽ ትሰምዕ ናይ እግዚኣብሔር ቅብኣት ዝለመደ ሰብ ይፈልጦ እዩ። መፂኡ ኢሚድየትሊ ስሒቡ። ኣብ መጨረሻ ከዓ እዚ ሕጂ መፂኡ። ኢየሱስ ጎይታ እዩ። እንታይ እዩ ሒዝዎ ንዝብል ሕቶ እሱ ይፈልጥ ኣይፈልጥን። ጎይታ እንታይ ኮን ሒዝካ? ቀጥቂጦኩም፣ ሻቂጦኩም፣ ምርዳእ ኣቢኹም። ሕጂ ኸማን ደግሲ፣ ደግሲ ዝበሃል ኣሎ። ደግሲ ካልኣይ ሕማም ደግሲ ዝበሃል ኣሎ። ሓሚምካስ ተፈዊስካስ ከለኻስ እንደገና ከይትጸንሕ ቀልጢፉ ደጊስዎ ይመስለኒ ንብል። እግዚኣብሔር ካብ ደግሲ ሰውረና። ናብ እያካ ምምላስ ማለት እዩ። ምድረ በዳ እታ መሬትና ሻዕብያ ስለ ዝበርትዑ፣ ሻዕብያ ስለ ዝሓየሉ ይኮኖም። ንሶም እሞ ኸዓ እሙናት ሰራዊቶም ንኽቐጽዑኻ፣ ንኽእክቱኻ ዝተጸውዑ እዮም። ይዋዮም ብሰንኪ ናህናኻ ንምቕጻዕቶም ናብኦም ክኸውን ስለ ዝኾነ ደኣ እምበር። ቤት ኣምላኽ ኣሳዲድካ፣ ህዝቢ ኣምላኽ ኣሳዲድካ ብህይወት ኣይትነብርን ኢኻ። ኣሰርኩ ቀጺዑ፣ ቀጺዑ፣ ብበትሪ ተቐጺዑ። ንዖም ንመከራ ከም ዝኾንና እዮም። ኩላህና ተዛረብናሉ ዝሓለፈ እዋን። ሃረርታ ህዝቢ ምግላጽ ኣምላኽ እንዳተጸበየ ክነሱ፣ ናህና ምግላጽ እንዳተጸበየ ንዖም ስለ ዝመሰልና፣ ወይ ተገለጹ እስኹም ናብቶም ጴንጠ፣ ወይ ከዓ ንዓና ስምዑና እዮም። ቤት ኣምላኽ መጺኡ ዝሸጎራ ሰብ የለን። እጸዎ ጥራሕ እዩ ተባሂሉ። ምኽንያቱ መይታ ስለ ዝነበረት፣ ኩላህና ስለ ንፈልጦ፣ ንድሕሪት ክምለስ ኣይደልን እዩ። የሱስ ጎይታ እዩ። ችኻ ኣብ እዋን ስደት ኢና ዘለና። ሕጂ ገጽ ኣምላኽ እንደልየሉ እዩ። ክብሪ ንኣምላኽ ይኹን። እቲ ዝሓለፍናዮስ እሱ እንታይ ይግበረና? መለበሚና ይኹን። ደግሲ ካባና የርሕቆ። ደግሲ ካባና ይገልብጦ። የሱስ ጎይታ እዩ። ብርግጽ እቲ ቦታ እኳ ሓያል ተመሰለ፣ ካብቶም ስደሎም ሳላ ዘሎ ብርትዕ ንኽእላ ኢና። ኣሜን። ንሳገራ ኢና። እዚኣ እውን ክትስገር እያ። እግዚኣብሔር ስቕ ኢሉ ሕሊፉ ይህብን እዩ። እወ ኣሎ፣ ምስ ጉዛዕ ምዝዕ ዘሎ፣ ምስ ገለመል እዩ፣ ብኣካል ርኢናዮ፣ ኣብዛ ዓዲ ርኢናዮ ንፈልጥ ሰይጣን መጀመርያ ብበዓላት ብገለ ናብ ዓድና ንፈልጦ፣ ኣብዚ ግን እወ ብእግሩ ዝኸይድ ሰይጣን ረኺብና። ግን እግዚኣብሔር ንስዕር ጸጋ ኣለዎ። ዘገርም እዩ። ካብ እግሪ ናብ ኢድ እግዚኣብሔር ህያው ኣምላኽ እዩ፣ ዓቢ ኣምላኽ እዩ። ከኣልነት ኣሎ። ኣብኡ ዝተጸግዐ ኣይሓፍርን እዩ። ዘሕፍር ኣምላኽ ኣይኮነን። ክብሪ ንኣምላኽ ይኹን። ስለዚ ካብ ስዲ ዝኾነ ኣመጋግባ ንዓይ ንፈልፋሊ ዓይኒ ማይ ገዲፍኩም ናብ ነቓዕ ነገር ትኣትዉ ከም ዘለዎ እዩ ኤርምያስ። ክልተ በደል በዲሉ ህዝበይ ዝብል ዘሎ። ክልተ በደል። ንዓይ ሓዲጉ ስቕ እኳ ከይብልስ ናበይ ከኣ ከይዱ? ናብ ነቓዓት እኳ ኢኹም ሓሰውቲ ነቢያት ማለት እኳ እዮም። ዕቋር ማይ ደስትዩ። ዕቋር ማይ ዝሰትዩ፣ ዝቐትል ማይ። ቡቡቡ ዝብሉ፣ ገፍገፍ ዝብሉ ከም ደርሆ። ሓንቲ ኸኣ ዘይብሎም ባኮ። ብርግጽ እግዚኣብሔር ኣዒንትኻ ተኸፊትልካ ከተለልዮም ኢኻ። እቲ ዘይምፍላጥ እዩ ከምኡ ዝገብር። ስለዚ ኣብ ቅድሚ መምህርካ ተምሃራይ ክትከውን ርእስኻ ርክብ። ካብትን ካብትን ከይትመውት ዘይትፈልጦ ምግቢ ትብላዕ። ቃል ይቐትል እዩ። ፊደል ይነፍሕ እዩ። መንፈስካ ህይወት ይህበካ። ክብሪ ንኣምላኽ ይኹን። ስዲ ዝኾነ ተዓባብያ ኣይንኸይድ። እወ፣ ንዓይ ንፈልፋሊ ማይ። እንስሳስ፣ ኣነ ኩሉ ግዜ ነዚኣ ኤረብ ዝገርመኒ። ኣለዉ ዝበሃሉ ሓያላት በዓል ኣንበሳ፣ እቶም ኣለዉ ዝበሃሉ ብብርታዐሲ፣ ካብቲ ዘራይ ማይ ጥራሕ ክሰትዩ ኢኻ ትሪኦም ነተጎንቢሖም። ንሳ ግን፣ እዚ ፍንፉን እያ ትብል ዘላ። ትኽ ኢላ ምንጫ ናይዛ ማይ እዚኣ ሩባ ክርእለኒ ኢላ ናብኡ ትኸይድ። እረ ነዚኣ እንስሳ ስበይና ክትሓርስ ከላ፣ ዋላ ምሕራሳ ከይተረፈ እግዚኣብሔር፣ ኢራብ ከመይ ኢላ ከም ትሓርስ ሚዳ፣ ዋ። ከም ኢራብ ግበረና ኣሕዋተይ። እቲ ፍቕሪ ኣምላኽ ኢየሱስ ጌታ እዩ። ኣነ ኢራብ እየ፣ ክብሪ ኣምላኽ፣ ኢራባት ኢኹም ከኣ ንስኹም፣ ኣሜን። ክብሪ ንኣምላኽ ይኹን። እግዚኣብሔር ፍቕሪ እዩ። ምክንያቱ ዓይኒ ማይ ካብቲ ምንጪ ክሪኦ ኣሎኒ። ኣብ ኣስመራ ኣርባዕተ ማይ ሳሓ ድዩ ዋላ ግን መወዳእታ ዘይብሉ ማይ ኣሎ። ሰትየ ትብልካ ኸዓ ማይ ተሲንካ ኸዓ ካብቲ ክትሰቲ ትኽእል ኢኻ። ኣብዚ እኳ ምስ መጻና ካብቲ ዝጠዓምናዮ ማይ እንታይ ደኣ እዩ እዚ ማይ ሓፊስና ዶ ከመይ ዓይነት ትብል። ሓፊስና እንታይ ደኣ እዩ እንታ ጎይታ ወራዕራዕ ደብለኒ ከብደይ ገለ መለ ክብል ቀንየ። ካብኡ ናብኡ ብስጋ ብመንፈስ ዘርኣ ክንደይ ኣብ ዘይትፈልጦ መምህር ትኸይድ። ተተሓሒዝካ ኣብ ዘሎ እንዳተባሃልካ ሰቲኻ ሰቲኻ ኣብኡ ክርዳድ ተኸርዲድካ ናበይ ክወፅእ ኣኸርድድ ኣቢሎም ዝሰደዱኻ ኣብዚ ከመይ ገይሮም ብኸይናይ ማሳ ክወፅእ ሕጂ ደኣ ዝመፅኡ ከቢድ ኣሕዋተይ ኣዝዩ ኣሸጋሪ እዩ። ዝቆትሉ ሰባት እዮም መፂኦም ዘለዉ። ወርቅኻን ብሩርካን ኣብዚኣ ረክብ ኣዱን ዝብሉኻ። ስለዚ እቲ ዓባብያና ይሃስየና ክህሉ ኣሕዋተይ ህድእ መብል ኣነ ኣምላኽ ምዃነ ኣስተውዕል ብል። የዒንትኻ ከፍተልካ ኣበይ ክኸይድ ምባል ሕሸካ ገዛኻ ዓጺኻ ኣይናይ እታ ቐንዕቲ መንገዲ ጎደና ርኢና በሉ እኳ እያ ትብል እታ ጽሕፍቲ። እታ መንገዲ ምስ ወዲ ዓዲ እዩ። ንቅዱሳን ከኣ ደቂ ዓዶም ኢና። ንኣምላኽ ከኣ ወረስቲ ኢና። መንገዲ ምስ ወዲ ዓዲ እዩ። ኣብዛ ዓዲ መጺኣ ኣነ ይፈልጣ እየ። ክጠፍእ ዶ? ስለዚ ምስ ኣምላክ ከኣ ኣብታ ክጽበየኒ ውዕል ኣብታ ኣውቶቡስ ህልም ከይብል ኣለኹ። ምኽንያቱ ናበይ ክኣቱ? መንግስቲ ኣምላክ ከኣ ከምኡ እያ። መንግስቲ ኣምላኽ ምስ ቅዱሳን እያ። እግዚኣብሔር ከኣ ወኪሉ ኣሎ። ኣብ ነፍሲ ወከፍ ወኪል ኢኹም ንስኹም። እንድሕር ወኪል ዘይጥዒ ደኣ እሞ ሽኩ ሽኩ ሓዘካ ትጠፍእ። መደቀሲኻ ይፍለጥን ሽዑ። ብኡ ጌርካ እውን ክትጠፍእ ትኽእል ኢኻ። ጠፊእና ኢና ዘለና። ጠፊእና ከይንህሉ ርእስና ንፈትሽ። ኣሜን ዶ? ርእስኻ ፈትሽ። ተዘየሎ እቲ ቃል ሓዊ ፉፍ ይብል ኣሎ። ምውፅእ ተረፎን እቲ ቃል። ምምፃእኻ ከዓ ግዜ ሰሪቅካ እንተ ትመፅእ ኣለኻ ንለውጢ እንድሕር ዘይብሉ ኮይኑ። ኣነ ርእሰይ ኣብኡ ከቲተ ዝዛረብ ኣለኹ። ሓወይ ተዓንተይ እንታይ ይብል ነይሩ? ናሳሕ ነይሩ። እቲ ቃል ንዓይ ከዓ ንስሓ የእትዩኒ። ዘፍረሰ ሰብ ከዓ ዝንሳሕ። በዲለ ዝብል እኮ ዘፍረሰ ሰብ እዩ። ዝበደልና ስለ ዝኾንና እዩ መንፈስ ነፍሲ ወከፍና ኣብ ልብና ዘሎ ከዓ ይኩሕኩሕ ኣሎ። እግዚኣብሔር ስሬስ እዩ። ሓደ እዋን ኣብ ሓደ ቦታ ኣብዚ ቁሩብ እዋን ጸልየለይ ኢሉኒ መጺኡስ ሓደ ሰብሲ እንታይ ክጽልየልካ ኢለ ጸልየለይ። ዋ ብዛዕባ እንታይ ክጽልየልካ? ማለትሲ ማለትሲ ኢሉኒ ከቢድዎ። ሓር ኢለ ከንብብ ምስ ጀመርኩ እቲ ምስጢር ወጺኡ። እግዚኣብሔር ስሬስ ኩን ይብለካ ኣሎ። ዋዛ ፈዛዛ እግዚኣብሔር ኣይመጽእን። ምልምማድ ዘምጽኦ ሞት ዘምጽእ። ርኹምሽ ኢሉ ወዲቑ። ክብሪ ንኣምላኹ። ፈውሲ ከዓ ተቐቢሉ። ክረድኦ ሰብ ደልየ እግዚኣብሔር። ኣነ ከዓ ከምኡ ደሊ። ክጽሊ ከለኹስ ንዓይ ከዓ ከምኡ ደሊ። መስትያት ኩሉ ግዜ ኣይትርእን እያ። ንባዕላ ዝሪኣ እውን የድልያ እዩ። መስትያት ንርእሳ ትጠቅም ድያ መጨረሻ? ጸሎሎ ተጸይቓ መስትያትሲ ከተርእየካ እያ ትውዕል ኖ? ንዓኸ መን ኮነ ሪኣኹም? እግዚኣብሔር ሪኣ። ኣነ መስትያት ናተይ መስትያት እዩ ሰብ። መንፈስ እግዚኣብሔር ውሽጢ ዝምርምር ኣምላኽ እዩ። ካብኡ ዝሕባእ ነገር ዝስወር ነገር የለን። የሱስ ጎይታ እዩ። ስለዚ ናብቲ መስትያት ድሕር መጺኻ ኣይትመልቖን ኢኻ። ንስኻ ተስእ ከይተባሃልና ከለና ተሰታቲርና ኣለና። እግዚኣብሔር ሰታሪ እዩ። ሰቲርና ኣሎ፣ ተሓቑፍና ኣለና። ምቅላዕ ተመጺኣ ግን ሓደ እዋን እንዳ ኣደይሲ ወላዲተይ ማለት እዩ ጎይታ ምስ ደሓነትሲ ብኣይ ኣጋንንቲ ምሂርኒ ኣደይ። መጀመርያ ጎይታ ምስ ደሓንኩ ንኣደይ መስኪረላ ኣላ ብህይወት ኣብ ኣስመራ። ደሓር እቶም መናፍስቲ ወጺኦም ደሓር እንደገና ብሓር ጠልቀፍቀፍ ክብል ከይዳ ከም ገለ ኢሎም ከዓ መጺኦም ኣፍለጻ። ሓፍቲ ቤተ ክርስቲያን ምስ ከደት ፈጥፈጥ ኢላ ኣታ እዚ ውርደተኛ እምበር ኣዋሪድኒ እንታ ብርሃነ ወዲ ኢላኒ። ኣብ መዋረዲ ትኸድኪ ዳ ትዋረድወ ከመይ ውርደተኛ እዩ ከይድለይን ከድኪ ጠልቀፍቀፍ ክትብሊ ፍለጻ እዩ መጺዋ ከይዲ እዩ ምስ ከደ ይምለስን ዋይ ስላሕ ኢላ ካብኣኒ ምንታይ ኢላ ክትወፅእ ምስ ቃልን ብጸሎት ንሕሊፋቶ። ኣብ ማእኸል ሰብ ዝጠሓብኒ ካልኣይ ግዜ ኢልሃኒ። እወ፣ ዓባይ ሰበይቲ ዝጠሓብኒ ከማይ ዝብል ውርደተኛ። ዋ ኢሉ ኸይዱ። የሱስ ጎይታ እዩ። ከይትቕላዕ ኣብዚኣ መንፈስ ኣምላኽ ምስ ወፀ፣ ከምኡ ኣሎ እግዚኣብሔር። እዋን ኣለዎ እኮ ኩሉ። ኣሜን። ሰላሕ ኢልካ ተተመለስካ እግዚኣብሔር ዝግለጸሉ እዋን ርሑቕ ኣይኮነን። ይመጽእ ኣሎ። ካብ ቀዳማይ ዳሕረዋይ ክበልጽ እዩ። ካብ ቀዳማይ ዕቤት ናይታ ቤት ካልኣይ እቲ ዳሕረዋይ ዝመጽእ፣ ምኽንያቱ ናይታ ቀዳመይቲ ጽላሎት እዩ ነይሩ። እታ ቤተ ክርስቲያን ናይ ኤርትራ ካልኣይ ግዜ ብኡ ኣይተገልግልን እያ። ሕጂ ትሱ ሓዊ እዮም። ኣሜን። ነቲ ቀዳማይ ልምምድ ዝሓዙ ሰባት፣ ምሕረት ዘይገድፉ፣ ነገድዶ ኣለና ንእግዚኣብሔር ንኸምኡ። እግዚኣብሔር ሕያዋይ እዩ። ፍርዲ እዩ ሓደ ወገን። ክብሪ ንኣምላኹ። ውትድርና ዘይሓለፈ ስለ ዘይብልና ኩላህና ወታደራት ስለ ዝኾንና። ክብሪ ንኣምላኹ። በሎ ተልካ ቦላ እያ። ኣደቁሶ ተልካ ኣደቁሶ እያ። እንታይ መስለካ ዝበሃል ምስኡ ክትድቅስ ተዘይኮንካ እስኻ። ክብሪ ንኣምላኽ ይኹን። ሌላን ጉሌላን የብሉን። ቀዳማይ ዝሓለፈ እዋን ኣብ ሆላንዲ እግዚኣብሔር ከምኡ ምህርና ነይሩ። ሓዊ ሌላን ጉሌላን የብሉ ኢልና ጎይታ መንፈስ ቅዱስ። ዋላ ነዚ ዝሳወረ እዩ ዝበልዖ። ቆላይ ንዓኻ ክበልዓካ እዩ እቲ ሓዊ። እግዚኣብሔር ሓዊ ማለት እዩ። ኣሳዊርካዮ ቆራይ ኢዱስ ወሓለ፣ ወሓለ ሓዊስ ቆራይ ኢዱ እዮም ዝብሉ ቦታትና ክምስሉ። ክትነድድ ተዘይኮንካ ብሓዊ ዋዛ የለን። እቲ ዋብኣ ክሕሙኸካ ኣሳውረ ኢልካ ቆራይ ክትቆሪ ኢኻ ኢልካ ማለት እዩ። እግዚኣብሔር ከዓ ከምኡ ኣሕዋተይ። ብምሕረት ተጸርኩ ሰብ ስለ ዝኾንኩ ብብዙሕ ነገር እግዚኣብሔር ተሸከመኒ ሰብ እየ። ምናልባት ምስክርነተይ ብገለ ትሰምዕዎ ትኽእሉ ኢኹም። ምኽንያቱ ኣብ ውትድርና ብቆልዓይ ካብ 79 ጀሚረ ተጋዳላይ እየ። ኢየሱስ ጎይታ እዩ። ተጋዳላይ ናይ ጎይታ እየ። ክብሪ ንኣምላኽ ይኹን። ድርብ ዓቀይታይ ኣለኒ። ክብሪ ንኣምላኽ ይኹን። ሓደ እውን ዓቀይታይ ኣብዚ ይስልል ኣሎ፣ ኣብዚ ከባቢ መፂኒ ኣሎ፣ ይመስል ኣሎ፣ ይሪኦ ኣለኹ። እግዚኣብሔር ክኸትቦ ደልዩ ኣሎ። ወሰን ወሰን ይብላ ሓደ ሓውና ኣሎ፣ ሻምበል ዝበሃል ኣብዚ። ክብሪ ንኣምላኽ ይኹን። ምኽንያቱ ምድረ በዳ ዓብየ ኣነ። ኣስመራ እየ ተወሊደ እምበር ኣብ ምድረ በዳ ዓብየ። ወዲ 16 ዓመት ምስ ወጣ ምናልባት ኣብ መንጎ መንፈስ ቅዱስ ኣትየ ዳ እምበር። ኣምላኽ ግን ጨንቆ ነገር የለን። ካብ ምድረ በዳ ኣውፅእኒ። ክብሪ ንኣምላኽ ይኹን። ናብ ጎይታ ካብ ዝመፅእ 17 ዓመት እዩ ኮይኑ እንታይ ኣለዎ? ሓወይ 16 ክብል ከሎ ርእዮ ነይረ እንደ ትምል ወንጌል። እሞ ጥቓ ጥቓ ኢና ማለት እዩ ክብሎ ቁሩብ ተሪፍኒ። ኣብ ሙሉ ወንጌል ቃል ኪዳን ኣሲረ። ክብሪ ንኣምላኽ ይኹን። ኣቦ ክልተ ቆልዑት እየ። ኢየሱስ ጎይታ እዩ። ስለዚ እግዚኣብሔር ካብቲ ኣጻመ ዝወዓለን ገርካዩ። ዘይስገር ኣሳጊርና ለከስ ነዚ ነይሩ። ክንደይ ሰባት ዝቐበርና ሰባት ኢና። ንስኹም እኳ ኣብዚ ዕድሜኹም ኣብዚ ምድረ በዳ እውን ክንደይ ሰብ እናቐበርኩም መጺኹም። ግደፎ። ካብ ቀዳማይ ዳሕራይ ገዲዱ። በቲ ሓደ ወለዶ ዶ ኣይምተወደአን እቲ ነገር? ኣይተወደአን። ገና እቲ ሓጢኣት ናይታ መሬት እግዚኣብሔር ካ ተዛሪቡ። ዓቢ ተስፋ ኣለና። እግዚኣብሔር ዝኣተወና መብጽዓ ኣለና። ነገስታትናን ሽሞምንትናን እግዚኣብሔር ክንፈርዶም ዘይኮነስ፣ ኢድና ከነዋጣውጥ ዘይኮነስ፣ ምሕረት ክገብር እግዚኣብሔር። ምናልባት እቲ ቃል ኣብቲ ዝተዋህበኒ ክምለስ እየ። ክብሪ ንኣምላኹ። ኣነ ኣብ ካሊእ ጸኒሐ። ጣልቃ ኣትዩ ንጎይታ ሽም ይባረኽ። ኢየሱስ ጎይታ እዩ። ብዛዕባ ስልጣን መልሓስ ዝብል ቃል እየ ሒዘ መጽየ ነይረ። ጎይታ ግን ሽም ይባረኽ። ክእዘዝ ስለ ዘለኒ ንድሕሪት ተመሊሰ ማለት እዩ። ማለት ሕጂ ክበኒ ዝጸንሐ ቃል እዩ። ክብሪ ንኣምላኽ ይኹን። እንታይ እዩ ዝብል እቲ ቃል? ምናልባት ብግሪኽ ብገለ ገለ ገለ ነቶም መምሃራን ገዲፈሎም ኣለኹ ኣብ ምትርጓም። ክብሪ ንኣምላኽ። ምኽንያቱ በታ ልክዕ ክገልጸልኩም እየ። ኣብ ሳልሳይ ካልኣይ ቋንቋ ሳይከይድነ ማለት እየ። እወ፣ ብዛዕባ እቲ ልሳን ማለት እንታይ ማለት እዩ? ኩላህና ንዛረበሉ እኳ እንተኾነ፣ ብክልተ ጠቒስዎ ኣሎ እዚ መጽሓፍ ቅዱስ። ልሳን ብኻልእ ቋንቋ ምጽላይ ወይ ብመንፈስ ቅዱስ ንምዝራብ ብምልክት ብመልእኽቲ ይኽእል። ግብረ ሃዋርያት 2:3፣ ማርቆስ 16:17 ምጽእዎ ኣሎ። ደሓን ቅድሚ ናብኡ ምጻይ ክህበኩም እየ ደሓን። ልሳን ማለት ንምዝራብ እተገልግለሉ ክፍሊ ናይ ኣካላትና ኮይኑ፣ ወይ ስጋና፣ ብልምዳዊ ኣዘራርባ መልሓስ ማለት እዩ። ያዕቆብ 3፣ ምዕራፍ 3 ካብ 5 እስካብ 6። ከምኡ ድማ ልሳን ንእሽቶ ኣካል እያ እሞ ብዓቢ ነገር ትምካሕ። እንሆ ንእሽቶ ሓዊ ክነድድ ክንደይ ዓቢ ዱር ዘይተንድድ። ልሳን እውን ሓዊ እያ። ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወሪ ልቢ ኸዓ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌትን እንስሳን ኣዕዋፍን ለመም ዝብል እንስሳን ባሕርን ብባህሪኡ ሰብ ይግዛእ፣ ተገዚኡ እውን ብባህሪ ሰብ ይግዛእ እውን ኣሎ። ግናኸ ንልሳንስ ሓደ ሰብ እኳ ክገዝኣ ኣይተኻኣሎን። ንሳ ዘይትዓርፍ እኪቲ ዝቐትል ሕንዚ ዝመልአት እያ ይብል ቃል እግዚኣብሔር። ብኣ ጌርና ንጎይታ ነቦን ንምርቕ፣ ብኣ ጌርና ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ክፍሊ ምርቓን መርገምን ይወፅእ። ኣሕዋተይ፣ እዚ ከምዚ ክኸውን ኣይግባእን እዩ ይብል ቃል እግዚኣብሔር። ወይስ ዒላ ዶ ካብ ሓንቲ ዓይኒ ማይ ጥዑምን መሪር ማይን ትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይስ ተኽሊ ወይንሲ ፍረ በለስ ዶ? ከምኡ ኸዓ እታ ዒላ ጨው ጥዑም ማይን ክትፍልፍል ኣይከኣላን እዩ። ካብ ሓደ ነገር ሲ ክልተ ነገር ክወፅእ ኣይክእልን እዩ። ካብ እሾኽ ወይኒ የለን፣ ካብ ወይኒ ኸዓ እሾኽ የለን። ካብ ማይ ጽሩይ ጨው የለን። ስለዚ እዚ ስልጣን መልሓስ መብዛሕትኡ ንኣማኒ ንኹላህና ካብቲ ዝዋግኣና ብመልሓስና ነምጾ ሰበብ፣ ስልጣን መልሓስ ኣብ መልሓስ ዘሎ እግዚኣብሔር ዘቐመጦ ነገር ብኡ ንረግም፣ ብኡ ንምርቕ። ዘገርም እዩ። ከስተንትኖ ከለኹ ብዛዕባ እዚ ነገስታትን ንሽማምንትን ንቤተ ክርስቲያንን ካብቲ ኣትዒቱ ዝሓዘ ነገር እዩ። ዝከረኒ ኣብ ምድሪ ኣጻማ ኣብ ዝነበርናሉ፣ ስልፀትና ኣብ ዝነበርናሉ እዋን ካብኡ ጀሚሩ ክምህረኒ ከሎ፣ ዋዕ፣ ናይ ዘይተንበርካኽነት ባህሪ ትሪ ድየ ክብሎ፣ I don't know። እዚ ቆልዓ ኣብ ስንጭሮ ብትሩ ኣብ ፍቐዱ እንዳተረረስ ክጠፍእ ይብሉ ነይሮም። ምኽንያቱ ክፉር እየ፣ ዓይነተይ ኣይክእልን ነይሩ። ጠንቀቕ ሰብ ድሕሪ ሕጂ ከምዚ ከይትዛረብ ጥራሕ እዩ ዝበሃል። ድሓር ብድሕሪኡ ክዛረቡ ከለዉ ነንሕዶም ብዙሕ ነገር ኢና ሓሊፍና። እዚ ከምዚ ውፉይ እዩ፣ ግን እታ ዝረኣዮ ስለ ዝዛረብ እምበር ሓንቲ የብሉን ዝብል ከዓ ሰባት ከዓ ዝማጎቱለይ ከዓ ተሰኣለይ ነይረ ኣነ ከይፈለጥኩ። ወላይ 82 ድሕሪ ጀብሃ ምስ ድምሳስና ሻድሻይ ወራር ቅድሚ ምምፅኡ ማለት እዩ፣ ብዙሕ ነገራት ነይሩ። ሽዑ እቲ እዋንቲ ዝከረኒ ሰባት ኣብ ኲናት ኣብ ዝኸዱሉ እዋን፣ I don't know፣ ሰይጣን ዝደፍኣካ እዩ። ክሰግራ ትብለኒ፣ ኣይሰግራን ይመስለኒ። እዚ ልክዕ ብኣፍ ኣፍካ፣ ቃል ኣፍካ ተፈንጠርካ ዝብል ኣብኡ ሪኦ ነይረ። ዋ፣ ብዙሕ ዲብያ ክሓልፍ ከለኹ፣ ከመይ ኢልካ ሓሊፍካ? ዋ፣ ኣንዳይ መውትን እየ። ንኹልኹም ክውዳእክን እየ ነይረ፣ ከይተረዳእኒ። ካብ ኣፈይ ይወፅእ ነይሩ። ኣነ እኳ ኣይመውትን እየ ብሎም ነይረ። ከም፣ I don't know፣ ሕጂ ክሪኦ ከለኹ ብዙሓት ምሳይ ነበሩ ጠፊኦም። ካብ ኣስመራ መዋፅእተይ ኩሎም ምሳይ ኣይተመልሱን። ምናልባት ደቂ ሃደይ ዝነበሩ ዝሰንከሉ ኣብ ጥቓኞ ክህሉ ክእሉ ኾን እዮም ለሚሶም ተቖሪጾም። ዘገርም እዩ። ስልጣን መልሓስ እየ ዝዛረብ ዘለኹ፣ ናብ ቤት ኣምላክ ክምለስ እየ። ዋላ ኣብዚ ናይ መጨረሻ ካድራት ዝነበርናሉ እዋን፣ መጥቃዕቲ ናይ ፈንቅላት ዝነበረሉ እዋን፣ ሓያላት ጀጋኑ ተጋደልቲ ኣይንሰግራን ኢና ዝብሉና ነበሩ። ሕጂ ንሳዕስዕ፣ ሕጂ ስዋ ንስተ ዝነበሩ ኩሎም ተሪፎም። ኣነስ ክሰግራ እየ እባ እብል ነይረ። ህዋ፣ I don't know፣ ዕሽነት ክትዛረብ ድዩ? ሰኣን ፍልጠት ድዩ? ሰኣን ፍልጠት እዩ ወይ ሰይጣን ደፊእካ ዕሽነት ንክትዛረብ? ፍጹም ኣይቅበላን እታ ተንበርካኽነት። ስንፍና ናይ ቃልሲ ካብ ቁልዕነተይ ጀሚረስ ፍጹም መርገም ዝበሃል ኣደይ ምስክርነት ጎይታ ተፈቒድዎ ብህይወት ተለና ኣደይ ብምርቓ ኣውፅያትኒ። መርገም ክትወፅእ ከላ መለስ እያ ዝብላ ከምዚኣ ገይራ። ተራጋሚት ኣደይ እያ ነይራ። ካብኡ እግዚኣብሔር ኣውፅእዋ። ምኽንያቱ ኣብ 75 76 ተራጋሚ ወለዶ ሽዑ እየ ዝፈልጦ ነይረ። ይንቀልካ የብልካ። እዚ ኩሉ ተጋዳላይ ዝተነቕለ ብልሳን ዝወፀ እዩ። ተራጋሚ ወለዶ ስለ ዝኾነ እዩ። የልዕልካ የንቅልካ ዝብል ወለዶ ተነቒሉኻ። መንፈስ ስለ ዝኾነ ብድሕሪት ዝረግም ካብቲ እኩይ እዩ። እቲ ዝምርቅ ካብ እግዚኣብሔር እዩ። ኣብ ቤት ኣምላኽ ምስ መጻና ሻዕብያ ብስም የሱስ ኣፍካ ኣድብ። እሽከ ፈንጂ፣ ኣነ ተሓላቒ ናይ ሻዕብያ እየ፣ ተሓላቒ ኣነ ባርያ ክርስቶስ እየ። ቲፎዞ ናይ እግዚኣብሔር እየ። ቲፎዞ ናይ ማንም ኣይኮንኩን። ደጋፊ ይኮንኩ፣ ተቃዋሚ ይኮንኩ። ምኽንያቱ ክበርሃልኩም ምእንታን ብዙሓት ስለ ዘይሰማዕኩሞ ቃል ስለ ዘለኹም። ንሰይጣን ተቃዋሚ እየ፣ እግዚኣብሔር ከዓ ሰዓቢ እየ። ካልእ ዝፈልጦ ጉዳይ የብለይን። ካብኡ ተረፈ ንሽማሙንቲ ኣፍካ ዝሃበካ ክትዛረብ ስልጣን ናይ እግዚኣብሔር እዩ። ፍቶ ጽላእ። ትረግም ትኾንካ ክትርገም ኢኻ። መርገም ናባኻ እዩ ዝመጽእ። ትማሊ ሓውና ዝዛረብ ነይሩ። ጽልኢ ካብ ሰይጣን። እቲ ንሓዊ ጽልኢ ሒዝካ ቤት ኣምላኽ ኮፍ ኣይትብልና። ንሓዊ ጸልእ ቀታል ነፍሲ እዩ። ስለዚ ኣፍካ ቀፊር ግበረሉ። ነቲ ብድሕሪ ዘለዉ ከዓዮ ነቲ መንፈስ ብድሕሪ ሰብ ዘሎ ስጋን ደምን ናይ እግዚኣብሔር እዩ። ስልጣን ኩሉ ናይ እግዚኣብሔር እዩ። ይብዕልግ ኣሎ፣ ባዕሉ ኣለዎ እቲ ዋና። መን ንስኻ ጠበቓ ብዛዕባ እቲ ሓቂ ተዛረብ እምበሪ ብዛዕባ ፍርድን ጽድቅን ከመይ ጌርካ ኢኻ ፈራዲ ኣሎ እኮ። ክብሪ ንኣምላኽ ይኹን። ንኽድሕን ነታ ስጋን ደም ተመነየላ። ጳውሎስ እኳ ነቲ ክፉእ ዝገበረ ኣብታ ቤት ኣምላኽ ኣብ ሰብ ቆሮንቶስ ተነፊሕኩም ኣለኹም፣ ሰይቲ ቡዝ ዘእተዎ ኣሎ። ስጉ ኣነ ንሰይጣን ሂበ፣ እታ ስጉ ንሰይጣን፣ እታ ነፍሱ ግን ኣሕሊፉ ዶ ሂብዎ እዩ? ክድሕን ተመንዩሉ። እታ ክንቅጥቅጥ ጻዕርና ግን ስጋ እውን ምስ በደለ ቅጻዕ እዩ። ኢየሱስ ጎይታ እዩ። ስለዚ መልሓስ ስልጣን ዘምጽኦ እዚ ጥራሕ ኣይኮነን። ኩሎም እቶም ዓበይቲ ናይ እግዚኣብሔር ሰባት ንዳዊት ከይተረፈ ይፈትኑ ዘሎ ኣብ ቀዳማይ ሳሙኤል። ኢየሱስ ጎይታ እዩ። ከንብቡ ሓይሽ። ምኽንያቱ እዚ ኣብዚ ኣቦና ዳዊት ጉድ ረኺቡ ሰራዊት ክቆጽር ዝተሰኣሉ ግዜ እዩ። ካብ ብዝሒ ሰራዊት ዝስዕር ነይሩ መሲልዎ ኮይኑ ከይንብል ሰይጣን ከም ዝኣተዎ ኢና ንርኢ። ብዚ ቀዳማይ ሳሙኤል፣ ካልኣይ ሳሙኤል 24። ሕጂ እቲ ስልጣን ኣብ ከናፍርካ ዘሎ ካብ እግርስ መልሓስ ትዕንቀፍ ዝበሃል ኣዘራርባ ኣሎ። ሓቀይ? ካብ እግርስ መልሓስ ተተዓንቀፍካ እኳ ብእግርኻ ጽፍርኻ ትኸድ ሕሸካ፣ ካብ ብኣፍካ ፍርዲ ትመጽእ ወደይ። ተወደቅካ ኸዓ ትትስእ። ብመልሓስከ እንታይ ትገብራ? ክትንሳሕ ተዘይኮንካ እሱ ናይ ንስሓ ዕድል ተረኺብካ። ምኽንያቱ ትፈርዶ ዘለኻ ሲ 24 ካልኣይ ሳሙኤል የለኩም ዘለኹ። ካብ 4 ወላ ከንብቦ እሞ ድሓር ኣብቲ ሰወ ኢየሱስ ጎይታ እዩ። ከምዚ ዝብል ቃል ኣሎ ኣብዚ። እቲ ቃል ንጉስ ግና ኣብ ዮኣብ ኣብቶም ሓለቆ ሰራዊትን ጸንዐ። ዮኣብ እቶም ሓለቆ ሰራዊትን ከኣ ንህዝቢ እስራኤል ክቆጽሩ ካብ ቅድሚ ንጉስ ወጹ። ግን ኣብቲ ቀዳማይ ኩራ እግዚኣብሔር ድማ፣ ቀዳማይ ወላ ከንብቦ እየ። ኩራ እግዚኣብሔር ድማ መሊሱ ኣብ እስራኤል ነደደ። ዳዊት ከኣ ኪድ ንእስራኤል ንይሁዳን ቁጸሮም ኢሉ ነቕነቖ እዩ ዝብል። ንጉስ ከኣ ንዮኣብ ነቲ ምስኡ ዝነበረ ሓለቓ ሰራዊት ቁጽሪ እዚ ህዝቢ ምእንቲ ክፈልጥሲ ናብ ኩሎም ነገዳት እስራኤል ካብ ዳን ክሳዕ ብኤርሸባዕ ዜርካ ነቲ ህዝቢ ቁጸሮ በሎ። ዮኣብ ድማ ንንጉስ ነዚ ህዝቢ እዚ እግዚኣብሔር ኣምላኽ ከምቲ ዘለዎ ይወስኮ፣ ከምቲ ዘለዎ ኸዓ 100 ሳዕ የብዝሓዮ። ኣዒንቲ ጎይታይ ንጉስ ድማ ይርኣዮ። ግናኸ ጎይታይ ንጉስ ነዚ ነገር እዚ ስለምንታይ ደለዮ በሎ። ከራኽሮ እዩ ዘሎ። ምኽንያቱ ደስ ዘብል ነገር ኣይኮነን። ምስጢር ዓወት፣ ምስጢር ናይቲ ኩሉ ከኣልነት ናይ እግዚኣብሔር ምዃኑ እዩ ዮኣብ ዝፈልጥ ዘሎ። እዚ ግን ስልጣን ናይ ንጉስ ከም ዝበርትዖ ንዮኣብ ከኣ ኣብቲ ትሕቲኡ ኣብቲ 4 ኣምጺእዎ ኣሎ። ብግዲ ስለ ዝበሎ። ወላ ኣብቲ ጥቕሲ ኣብኡ ከለና ኣብቲ ጥቕሲ 10 ዳዊት ነቲ ህዝቢ ምእንቲ ምስ ቆጸሮ ግና ልቡ ወቕዖ ምስ ኮነ ምስ ተዛረብካ ኣንተ ይብጻ ኣምላክ ትንክፍ ኣብላ ነይሩ። ሴፍ ሒዙ ናብ ኣክኣብ፣ ንኣክኣብ ዘይኮነስ፣ እወ፣ ክዳኑ ክቐድድ ከሎ ኢና ንልቡ ተወቕዐ ትብል ቃል እያ። ሳኦል ማለት እየ። ክብሪ ንኣምላኹ። እግዚኣብሔር ምስኡ ስለ ዝኾነ፣ እግዚኣብሔር ዝኣተዎ ተስፋ ኸዓ እሙን ስለ ዝኾነ፣ ንበዳልኻ ከም በዳሊ ስለ ዘይሓድግ፣ ዓስቢ ናይታ ጉዳይ ከኣ ክወስድ ስለ ዝኾነ፣ ልቡ ወቒዕዎ። ግን እቲ ቃል ወፂኡ። ትሕት ኢሉ ሽዑ እንታይ ይብል? ዳዊት ድማ ንእግዚኣብሔር በዚ ነገር፣ በቲ ዝገበሮ ብዙሕ በዲለ እየ፣ ብዙሕ ከኣ ዓሽየ እየ። እሞ ሕጂ ድማ ወ እግዚኣብሔር በጃኻ ነቲ ኣበሳ ባርያኻ ኣርሕቆ በሎ። ዳዊት ንግሆ ምስ ተንስአ ከኣ ቃል እግዚኣብሔር ናብ ነቢ ጋድ ናብቲ ናይ ዳዊት ራእይ መጺኡ በሎ። ኪድ ንዳዊት እግዚኣብሔር ሰለስተ ነገር እንብረልካ ኣለኹ፣ ካብአን ከኣ ናብ ፍርዲ ኣትዩ። ሰለስተ ነገር ብዛዕባኡ ሕጂ ከንብቦ ኣይደልን እየ። ብሰንኪ እቲ ኣበሳ ካብ ኣፍ ዝወፀ፣ ዝገርመኩም፣ ጋሻ ሓሳብ፣ ጋሻ መንፈስ ዝበሃል ኣሎ። መብዛሕትኡ ንኣመንቲ ዘጥቅዕ፣ ሃንደበት ንዝመጻካ ከይትቕበል ከተስተንትኖ ከም ዘለኩም ክነግረኩም ደልየ ዝዛረብ ዘለኹ። ብህይወትና ዝሓለፍናዮ ጋሻ ሓሳብ፣ ከይሓሰብካሉ ድቡላ ዝመጽእ፣ ጽቡቕ ዝመስል ግን ዘይጽቡቕ። ኣብቲ መሰውኢ ሒዝካ ኺድ ነቲ ሓሳብ። ኢየሱስ ጎይታ እዩ። ቅድሚ ምዝራብካ፣ ቅድሚ ምሕንጻጽካ ኣበይ ውሰዶ? ኣብቲ መሰውኢ ኢኻ። ፕሩፍ ግበሮ። ክብሪ ንኣምላኽ ይኹን። እንታይ ግበሮ? ፈትኖ። ፍርዲ ከየምጻልካ ሓሳብ እዩ። ዳዊት ምናልባት ቁጥዐ እግዚኣብሔር ነዲዱ ስለ ዝነበረ ክዛረብ ዕሽነት ዝደፍኦ እዩ ዝመስል፣ ግን ኣብዚ ከም ዝሪኦ ዘለኹ ቀጽዕ ዝደለዮ ነገር ነይሩ ማለት እዩ። ምኽንያቱ ምምጻጽ እንተመጺስ ምጽልጻል ከኣ ኣሎ፣ ምውርጻጽ እንተመጺስ ምቑራጽ ከኣ ኣሎ። ዝመጸጸ ነገር ዝዓብስ ስለ ዘይብሉ፣ ዝተኸልካዮ ገረብ ከማን ድሕሪ መቐረቱ ደስ ዘይበለካ፣ ቆሪጽካ ካልኣይ ግዜ ጡጥ ክጥዕመልካ እውን ትቆርጾ ኢኻ። ህዝብኻ ናበይ ከም ዝኸይድ እግዚኣብሔር ይፈልጥ እዩ። ኣበየናይ ህሞት ኣሎ እቲ ፖዚሽናት እግዚኣብሔር ይፈልጥ እዩ። ክፍትነካ ኸኣ ሰደልካ። ምኽንያቱ እግዚኣብሔር ንጻድቕ መዓልታቱ፣ ኣብ ኢሳያስ ከምኡ ኣሎ፣ መዓልታቱ ይፈልጠን እዩ። ኣበየናይ እዋን ከም ዝፍተን ይፈልጦ እዩ። ንጻድቕ ብሃንደበት ይምንጥሎ ኸኣ ዝብል ጽሑፍ ኣሎ። ብሃንደበት ይምንጥሎ። እታ ህይወቱ ይእክባ። ከይተበላሸወ ከሎ፣ ከይወርጸጸ ከሎ። ምኽንያቱ ኣብ ቅድሚኡ ዘሎ ዘይሰግሮ እዋን ከም ዘሎ ተፈሊጡ እንታይ ገብሮ? ቅዱሳን ክኸዱ ከለዉ ሓጥኣን ስለ ዝኸዱ ኢልኩም ከይትዛረቡ፣ ነገር ከይተምጹ። ኣሰራርሓ እግዚኣብሔር ብዙሕ እዩ። እቶም ደቂ መሐሸኹሽቲ ግን ብዙሕ እዮም ዝዛረቡ። ኣብቲ ኢሳያስ ክዛረብ ከሎ ንጻድቕ ብሃንደበት ይምንጥሎ፣ ካብ ክፉእ ከም ዝኣርነበ ዘስተውዕል ሰብ። ሓንቲ ሓፍቲ ይዝከረኒ፣ ክጽሊ ኢለ ከይደሲ፣ እታ ሓፍታስ ከምዚ ኢላ ኮይና ኣላ እሞ፣ ኣገልገልቲ እየን ክልቲኣተን። ብርሃነ ገዛና ምጻእ ትብለኒ ነይራ፣ እንታይ ምጻእ ኢላ፣ ሓደ መዓልቲ ከድኩ፣ ሓሚማ ጸኒሓትኒ እታ ሓፍታ። ተሃስያ ጸኒሓትኒ። ሓር ክጽሊ ኢለ እንተጎስ ክእክባ ኢልኒ መንፈስ ቅዱስ። ኣነ ኸኣ ከምዚኣ ትርእዩኒ እንካን ሃባን እያ። ክእክበኪ ይብለ ኢለያ ከምዛ ዘላታ። እንታይ ኢኻ ክጠውያ ተደለኹ እግዚኣብሔር ከፍቅረኪ መዓት እዩ፣ ከፍቅረኪ መዓት እዩ፣ ከፍቅረኪ መእተዊ ገይረላ ደሓር ክእክበኪ ኢለያ። ዋእ፣ ደሓር ንባዕለይ ምስ ዝደርበኽዎስ ቅዝዝ ኢለ። ኣብ ገጻ ተረኣኽዋ ከኣስ ምልክት ዘይብላ። ኩትም ኢላ ገጻ ክትፈርህ ገለ ሞት፣ ሞት መጻኪ ኣሎ ተልካ ሓደ ሰብ ንዓይ ብርእሰይ ተመጽያስ እንድዒ፣ ድሕሪ ኣዳልዩኒ ተጸኒሑ እኮ ኣይግድሰኒ። ብዛዕባ እታ ሞት እኳ ደሓን ብስጋና ብዙሕ ስለ ዝሓለፍና ኣይንምካሕን። ነታ ምድራዊ ዋና ዘለዋ ምድሪ እኳ ወደይ ርእስና ወፊና ስለ ዝሓለፍናሲ፣ ንሞት ከኣ ከም ዋጋ ስለ ዘይቆጸርናያ፣ ብዙሓት ስለ ዝደፈና፣ ምናልባት ኣብ ከምዚ እውን ኣይምካሕን። ዝምካሕ ብእግዚኣብሔር ይመካሕ። የሱስ ጎይታ እዩ። ዋላ ኣብቲ ነግፈሮ ከሎሲ ትጣራዕ እታ ነብሲ። ሓር ዋ፣ እወ፣ እንታይ መስለኪ ኢለ ተኻኣለ ኣንቢበላ፣ እግዚኣብሔር ከፍቅረኪ መዓት ኢለያ። ሓር ብድሕሪኡ እታ ሓፍታ ሪኣትኒ፣ ክወጽእ ከለኹ ብርሃነ ይሰከፍካ እግዚኣብሔር ነጊርዋ ኣቐዲሙ፣ ከጽንዓላ ደልዩ፣ ዋይ ተመስገን። ምኽንያቱ ትንቢት ቀሊል ነገር ኣይኮነን፣ ይብል ኣሎ ክትብል ትኾንካ፣ ብዛዕባ ሞት ኢኻ ክትእከብ ኢኻ ትብሎ ዘለኻ። ዋላ እኳ ትብዓት እንተሃለወኒ፣ ክድንግጽ ከኣ ግባኣኒ እዩ። ጥበብ ክወሃበኒ፣ የሱስ ጎይታ እዩ። ጥበብ ክወሃበና ኣብቲ ቀራርባና። ሕጂ እኳ እቲ መልእኽቲ ክበኒ ከሎስ ብጥበብ ተዘይኣትየስ፣ ከም ዘለዎ እንተ ተርብየሲ፣ ንገለኹም ክሓንቀኩም እዩ፣ ንገለኹም ከኣ ክሰብረኩም ይኽእል እዩ። ልቢ ተዘይተዳልዩ ጸኒሑ ማለት እዩ። እግዚኣብሔር ግን ጻድቕ ኣምላኽ እዩ። ክብለካ ከሎስ ነቲ ህዝቢ ልቡ ከየዳለወ ክትዛረብ ኣይሓድገካን እዩ። የሱስ ጎይታ እዩ። ሓጢኣትና በደልና ዝፍለጠና እዩ። ኣሜን። ስለዚ ጥበብ፣ ብጥበብ እግዚኣብሔር ይመጽእ። ስለዚ ጋሻ ሓሳብ ከይመጻኩም ክብል ደልየ። ጋሻ ሓሳብ ኣይተስተናግድዎ። ኣብ ቀረባ ከለኻ ሕምም ምስ በልካስ ቀልጢፍካ ናብ ሓኪም ኪድ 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 ይብለካ። ኣብኣ መጻወቲ ሓኪም ኦፕሬሽን ገብረካ። ኣብኣ እዩ ዝረኽበካ። ጥብሕብሕ ኣቢሉ ከበላሽወካ ለጥ ከብለካ ኣብዛ ዓራት። ኣብ ከምኡ ምስ ህዝቢ ኣምላኽ ተመያየጡ፣ ገጽ እግዚኣብሔር ድለዩ፣ ክፍውሰካ ክእል እዩ። ኣሜን ዶ? ንኻራ ኣይትጉየ፣ ሰይጣን ሸዓ እዩ ዝረኽበካ። ጋሻ ሓሳብ ድዩ ኣብኣ ኩርሚካ የብለኩም። ፕሩፍ ግበሮ፣ ወርቂ ምዃኑ ኣርቲፊሻል ምዃኑ ሲ፣ ኣዴና ኣንስቲ ፈልጦ፣ እቲ ስልማት ናተን ስለ ዝኾነ ሲ፣ ኣብቲ እቲ ሓዊ ሲ፣ ምስ እተኻዮ ሲ፣ ኣርቲፊሻል ድዩ እቲ ወርቅስ፣ ኣብኡ ክትፍትሾ ኣለካ። እንድሕር ገዚእካዮ ሲ፣ ቅድሚ ምግዛእካ ሲ፣ ወርቂ እዩ እንደ ዝብለካ ኮይኑ ሲ፣ ኣበይ ኢኻ ክትወስዶ? ኣብ ሓዊ ሓቂ? ሓሳብ ከኣ ይምርመር እዩ። ክብሪ ንኣምላኹ። ኣፍካ ዝሃበካ ኣይትዛረብ። ኣፍካ ግዘር። ተሓታትነት ስለ ዘለዎ። ብዛዕባ እዚ ቃል እዚ ኣብቲ ራብዓይ ምዕራፍ ዳንኤል እንድሕር መጺና እውን ናቡኮናጾር፣ ኣነ ዝሰራሕክዋ ባቢሎን፣ ኣነ ዝሃነጽክዋ፣ ልክዕ ቃል ከይተወደስ ፍርዲ ኣምላኽ ልክዕ እኮ እዩ። ናብኡስ ከኣ ንበይኑ ናይ ዝስካ ቅልጥፍ። ቅድሚ ነገር ደልይዎ ነይሩ እዩ። ኣብኣ ከሎ ግን ክዛረብ ከሎ ናቡኮናጾር ኢና ንርኢ። ኣብቲ ናሕሲ ምስ ደየበ ምስ ረኣዮ ነገርሲ ኣዒንቱ ተኸፊትሉ ሽዑ ኣነ እኮ ክብል ጀሚሩ። ክውቃዕ ከሎ ንርኢ። ኣጽፋሩ ከም ንስሪ፣ ሓሰር ከም በራይ በልዐ ዝብለና እውን። ኢየሱስ ጎይታ እዩ። ነንብቦ፣ ክብሪ ንኣምላኽ። ራብዓይ ምዕራፍ እስኪ ነንብቦ ዳንኤል። ግዜ ዳ ሰሪቐ ኣይኮን እምበር። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ዳንኤል 4 ይኾን። እስኪ 4 ይኾን። ኣነ ናቡኮናጾር ኣብ ቤተይ ዓሪፈ፣ ኣብ ኣዳራሻ ድማ ባህ ኢሉኒ ነበርኩ። ዘሰንብደኒ ሕልሚ ረኤኹ። ኣብ መደቀሲየይ እሱ ጽናሓልና ኣብታ ጥቕሲ 30 እስኪ ንርእዮ። 30፣ ጥቕሲ 30። እንታይ እያ ትብል ኣብዚኣ? ንምሕጻር። እቲ ንጉስ ከኣ፣ እዚኣ እታ ንኽብሪ ንግርማይን ንቤተ መንግስተይን ክትከውን ኢለ ብሓይሊ ስልጣነይ ዝሃነጽኩዋ ዓባይ ባቢሎን ዶ ኣይኮነትን? ኢሉ ተዛረበ እያ ትብል። እዚ ቃል እዚ ገና ኣብ ኣፉ ንጉስ ከሎ፣ ንጉስ ነቡኮናጸር፣ ንኣኻስ መንግስቲ ካባኻ፣ ንኣኻ መንግስቲ ካባኻ ከይዳ እያ ይበሃለልካ ኣሎ። ዋዕ! ካብ ሰብ ክትስጎግ፣ ምስ እንስሳ መሮር ክትነብር ኢኻ፣ ከም ንኣብዑር ከኣ ሳዕሪ ከብልዑኻ እዮም። እቲ ልዑል ኣብ ልዕሊ መንግስቱ ከም ዝመልኽ፣ ንዝደለዮ ኸኣ ከም ዝህቦ ክሳዕ እትፈልጥ፣ ሸውዓተ ግዜያት እውን ክሓልፈልካ፣ ክሓልፋኻ እየን ዝብል ድምፂ ካብ ሰማይ ወረደ። ደድሕሪኡ ዝመጽእ ፍርዲ ኣሎ። ንጉስ እዩ። ብዛዕባ ንጉስ ኢና ንዛረብ ዘለና። ብዛዕባ ኣብ መሬትና ዝተፈጸመ ዝከረኒ ወዲ ኣፈወርቂ፣ ብዛዕባ ግንባር ባድመ ካብ ዝፈርስ ፀሓይ ክትጠፍእ ኣለዋ ዝበለላ እዋን፣ ርእስና ዝሓዝናሉ እዋን፣ ኢሚድየትሊ ንሕና ካብ ባድመ ካብ ምውፃእ ዝብል ቃል እግዚኣብሔር ካብ ብተኣምር ከፍርሶ ከሎ ንርኢ። ካብኡ ዝገደደ መለስ ከዓ ፀሓይ ዓራርቦ ኢሉ ካብ ጾሮና መፅዩ። እሱ ከዓ ዓሪቡ። እሳ ብዙሓት ሰባት ጠፍኡ ዶ ኣይጠፍኡን? ጠፊኦም። ብሰንኪ ዕሽነት ናይ ንጉስ፣ ብሰንኪ ዕሽነት ናይ ዳዊት፣ እቲ ሰለስተ ፍርዲ ከንብቦ ስለ ዝደለኹ፣ ገዛኹም ክተንብቦ ስለ ዝገደፍኩ እዩ። 24 ካልኣይ ሳሙኤል ማለት እየ። ስለዚ ኣነ ኸዓ ንጉስ እየ፣ ንስኹም ከዓ ነገስታት ኢኹም። ኣየንገሰናን እግዚኣብሔር። እሞ ንጉስ ክጋገ ከሎ ኣይቕጻዕን ድዩ? ስለዚ ካብ ኣፍኩም ዝወፅእ ተጠንቀቑ። በሎ ተይልካ በል፣ ዘይበለካ ኣይትበል። ክብሪ ንኣምላኹ። ፍርድኻ ተምጺኻ ኣይትፈርን ኢኻ ኸዓ። ንሕና ንግስና ኣሎ፣ ብዛዕባ ነገስታትና ንዛረብ ዘለና። ኣብ መሬትና እኳ ተፈጸመ ናይ ብዙሓት ህልቂት ዝኾነ፣ ብሰንኪ ኣበሳ፣ ብሰንኪ ትዕቢት ዝወፀ ቃል ፍርዲ ምፅዩ። ክንደይ ቆልዑ ጠፊኦም። ከምቲ ዓንተ ዝበሉ ድግሲ ኮይኑ፣ ናይቲ ቀዳማይ ወለዶ ኣብቲ ምድረ በዳ ዝኸርተተ፣ ዝሰንከለ፣ ብኡ እኳ ከይውዳእሲ፣ ዳሕራይ ናይዞም ቆልዑት ኣገልግሎት ከዓ መፅዩ። ኣብኡ ምፀትና ብዙሓት ከይዶም፣ ጌና እውን ኣብ ምንታይ ኣለና? ኣብ ትሕቲ ፍርዲ ኢና ዘለና። ኣብ ትሕቲ ፍርዲ ኢና ዘለና፣ ክንዛረብ ነይሩ ዓንተ መንፈስ ቅዱስ። ኣካይዳና ከነጽብቕ ከዓ ግባኣና እዩ። ኢየሱስ ጌታ እዩ። ቀጺዖም ዝመልሱ ኣቦታት ይሃበና። ልቢ ኣቦታት ኣብ ልቢ ውሉድ ከንብሮ እዩ ዝብል። ዝሓባበሉ ዝጠባብሩ ዘይኮኑስ መንገድኻ ዘቕንዑ፣ ብሸለል መለል ዘይርእዩ፣ ኣዒንትና ክፈተልና፣ ኣበይ ክንከይድ ትደሊ ኣለኻ ምባል እኮ ኖርማል እዩ። ብርግጽ ዝደልዮ እግዚኣብሔር ክሕብረኩም እቲ ጎደና። ክብሪ ንኣምላኹ። ሎሚ ኣብታ መሐለዊኻ ቅድም እሙን ኮን እሞ ኣብታ ካልኣይቲ ቤተ መቕደስ ከዓ እሙን ክትኮን ኢኻ። ኣብቲኣ እሙን ዘይኮንካ ኣብዚኣ እሙን ክትኮን ኣይትኽእልን ኢኻ። ኢየሱስ ጎይታ እዩ። ህዝቢ እስራኤል ከዓ እቲ ካብ ምድረ በዳ ዝወፀ ህዝቢ፣ ካብ ኢድ ፈርዖን ዝወፀ፣ ባሕሪ ኤርትራ ዝተሳገረ፣ ኣብቲ ምድረ በዳ ክፍትኖ ከሎ ንርኢ፣ ብኣፉ ዕሽነት ክዛረብ ከሎ ንርኢ። እግዚኣብሔር ስጋዕ ዝፋናፈኖም ኮይኑ መብዛሕትኦም ካብኡ ተረፉ ይብለና። ዋላ ኣብቶም 10 እቲ መጨረሻ ኣምፂዎ ዘሎ ናይቶም ዘኍልቍ 13 ጥቕሲ 30 እንድሕር ርኢናዮ፣ እቶም ምሩፃት ካብቶም 12 ነገዳት ንኽስልዩ ናብታ መሬት ዝኸዱ ሰባት ምሩፃት እኮ እዮም ካብ ነገድ። ንሓደ ሰብ እንድሕር ደኣ ትውክል ኮንካ ካብ ነገድሲ ብኹሉ ነገሩ ዝተፃረየ ሰብ እኮ እዩ ኮይኑ ወፂኡ። 12 ሰባት ክጋገዩ ከሎ ኢና ንርኢ። ምሩፃት ሰባት ኣይትከኣልና ኢሎም። ተሪፎም ድዮም ኣይተረፉ? ተሪፎም። ብጀካ ክልተ ሰብኣይ። ንሕና ከም ፃፀ ኢና ዶ፣ ንሕና ከም ፅውፅዋይ ክዛረቡ ጀሚሮም። ልቢ ሰብ ከዓ እንታይ ገይሮም? ኣሰንበዱ፣ ኣምኮኹ እዩ ዝብለና። እስራኤል ከዓ ልቡ ሰንበደ። ኣብ ብኽያት እትዮሞ። ኣይ፣ ኣይ ክብል ጀሚሩ እቲ ህዝቢ። ከልቅስ ጀሚሩ። እዚ ኩሉ ምጉዓዝናስ ነዚ ህዝቢና እግዚኣብሔር እኮ ዝኸፍአ እዩ ኣሳጊርዎም ዘሎ። ክልተ ግዜ ሕሰበሉ ቅድሚ ምዝራብካ። ኢየሱስ ጎይታ እዩ። ኣብ ጢሞቴዎስ ምዕራፍ 4:12 እሞ ንኺድ። ብዛዕባ ኣብቲ ሓድሽ ኪዳን ብዛዕባ ልሳን ዝዛረቡ ክንሰምዕ። ክብሪ ንኣምላኽ ይኹን። ኣብዚ ሃዋርያ ጳውሎስ ንጢሞቴዎስ ክምዕዶ ከሎ ከምዚ ይብል። ቀዳማይ ጢሞቴዎስ ምዕራፍ 4። ጥቕሲ 12 ከንብቦ እየ። ምናልባት ካብቲ ላዕሊ ተንበብኩ እውን ኣገዳሲ እዩ። ነቶም ንኣሕዋትካ እዚ እንተ ኣርኣኻዮም፣ ካብ 7 ኣንብብ ኣለኹ፣ ካብ 6 ጀሚረ። ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ግናኸ ንነገር ቅለትን ንዕላል ኣንስትን ካባኻ ኣርሕቆ። ንርእስኻ ግና ኣምልኾ ኣልምዳ። እቲ ስጋዊ ምልማድ ንቁሩብ ነገር እዩ ዝጠቅም፣ ኣምልኾ ግና ንኹሉ ይጠቅም። ነዛ ሕጂ ዘላ ህይወትን እዚኣን ነታ እትመጽእን ከኣ ተስፋ ኣለዎ። እዚ ቃል እዚ እሙን እዩ፣ ምቕባል እውን ብኹሉ ግቡእ እዩ። በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘሎና። እዚ ኣዝዝን መሃርን፣ ነቶም ኣመንቲ ብቓልን በካይዳን ብፍቕርን ብእምነትን ብንጽህና እውን ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ። ኢየሱስ ጎይታ እዩ። ካብቲ ዘረባ ኣንስቲ ዝብሎ ዘሎ፣ ምናልባት ከም ቃል ክትሪኦ ከለኻ ዘይጠቅም ዕላል፣ ንነብስኻ ዘይሃንጽ፣ ኣብ ከምዚ እንድሕር ተጸሚድካ እተምጽኦ ሰበብ ኣሎ። ጸጋኻ እዩ ዝብላዕ። ብዙሕ ግዜ ምስ መጋድልትና፣ ምስ ወዓልትና ክትጠብቕ ከለኻ ንሕልና ኢልካ ትቐርቦ ነገራት ኣሎ። ወይ ርእስኻ ገሊጽካ ክትዛረቦ ዝግብኣካ ነገር ኣሎ። ግን የሱስ ጎይታ እዩ። ርእስኻ እንዳሓለኻ እዩ። ኣብ ዘይጠቅም ነገር ነብስና ስምህምን እያ። ከምቲ ስጋና ጽቡቕ ምስ ተመጨነ ጥዑም ዝመጽእ፣ ልክዕ ኣካላትና ኸዓ ብንበልዖ እዩ ዝመጽእ። ስለዚ ጻድቕ ብፍረ ከናፍሩ እዩ ዝነብር። ብምንታይ? ካብ ኣፉ ዝወፅእ ቃል እዩ ዝነብር። ብዘውፀኻዮ መጠን ኢኻ ትነብር። ካብ ኣፍካ፣ ዋ፣ ኣነ ምንባረይሲ እቲ ዘውፅኦ ቃል ንሱ እዩ ዘንብረኒ። ስለ ፅባሕ ሎማዓንቲ ዝዘርኦ መወዳእታ የብሉ። እግዚኣብሔር ምሳይ እዩ። ከኣልነት ኣምላኽ ከውሪ እየ ዝውዕል። ምኽንያቱ ንሰማያት ብኸምኡ ጌርካ ክትመልኦ ነቲ ቃል ክትቆፃፀሮ ደልየካ እዩ። ኢየሱስ ጎይታ እዩ። ደቀይ ብሩኻት እዮም። በዓልቲ ቤተይ ክትቐርባ ኣብኣ ትረኽባ፣ ንሳ ከም ዝኣመሰለት እያ። ዓርኪ ከባቢኻ ብምሉእ ተዘየሎ እቲ ዋርድያ ኣብ ኣፍካ እዩ ዘሎ። እግዚኣብሔር ኣብ ውሽጥና እዩ ዘሎ። ኣሜን። ቃል ስልጣን ሓደ እዋን ምስ ኣምላክ ዲስካስ ንገብረላ ነርና። ኣብ መንፈስ ኣምላኽ ናባኻ ምስ ኣትወ ዝመቸኣካ ገበር ትብል ቃል ምናልባት ግዜኡ ተኣኸለ ስፍሕ ዝበለ እኳ እንተኾነ ዝመቸኣካ ክትገብር ብምልኣት ምስ ወረሰካ ምስ ተቆፃፀረካ ትገብር ኢኻ። ምኽንያቱ እቲ ምሳኻ ዘሎ ለሊኻ ኣለኻ። ንሳኦል ዝተዋህበሉ ቃል እዩ ኣብ ነገስታት። ሕጂ ኺድ ምስ ተለወጠ ምስ ተቐየረ ካልእ ሰብ ምስ ኮነ ሕጂ ተላቢስካ ኣሎ። ካብ ኣፍካ ዝወፅእ ኩሉ ኣብ ህይወትና ጥዒምና ክንከውን ንኽእል ኢና። ስለ ዝረኣና ኢና ንዛረብ ዘለና። ተበልካስ ርእስኻ ትፈርህ እንዲኻ ካብ ርእሰይ ደ ዝዛረብ ዘለኹ ትብል እሞ ሓደ እዋንሲ ዛሪበ ዛሪበ ፍርድን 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 ኮይኑሲ በቃ እንታይ እዩ ኮይኑ ስካዕ ዝብል ኮይኑሲ ኣንታ ናብ ልበይ ምስ ተመለስኩ እንታይ እየ ዝበልኩ ቀዳምነት ሰላም ዘይበልክዎም ካብ ርእስኻ እኳ ዘይኮንካ ሽዑ ምስ ተመለስኩስ ኣነ ከም ዝሃብኩኻ ንዓ ከርእየካ እዩ። ኢየሱስ ጎይታ ምፍራህ ኣገዳሲ ስለ ዝኾነ ጎይታ ዝበልኮ ጸብጻብ ክትህብ ክትመጽእ ከለኻ ካብ ርእሰይ ደ ክዛረብ ውዒለ ወይስ ተደፊኤ ካባኻ ዝመቸኣኒ ደ ገይረ ኣብ ህይወተይ ይዛረቡ ሓንሳብሲ ዝመንተልካ ኮይኑ ዝስምዓካ ሰይጣን ተህተፍትፍ ኣለኻ ብለካ እዩ። ወላ በዓልቲ ቤትካ ጥዕና ዘለካ ኣይተዕርፍን ትብለካ። ገርመኩም እዩ። ዝዝራእ ቃል ካባኻ ስለ ዘሎ እዩ። ስለ ዘጋጠመና ኢና ንብል ዘለና። ናይ ርእስኻ ስጋብ ዘይኮንካ ባርያ ናይቲ ዝዕቀዮ ጥራሕ እዩ ዝገብር። ምኽንያቱ እቲ ዝዕቀየካ ናብ ዓቀይታይሲ ሕጂ ንድሕር ዝጥምተሉ ብዛዕባ ደቁ ሰበይቱ ናብ ግንባር ምስ ኣተወ የለን። ቅድሚ ኩነት እዩ ነይሩ። ኣኺልዎ እዩ ናብቲ ግንባር ዝኣቱ። ፈረስ ምስ ወጣሕካዮ ናበይ ሒዝካ እዩ ዝኣቱ? ብዛዕባ መድፍዕ ጉዳይ ኣለዎ ድዩ? ብዛዕባ ሴፍ ጉዳይ ኣለዎ? ጠኒኑ እዩ ዝእትወካ። ምኽንያቱ ተወጢሕካዮ ስለ ዘለኻ። ብዛዕባ ኲናት ኣይፈርህን። ከጥፍኣኒ ኢሉ ድሕሪ ኣይብልን። ጎይትኡ ስለ ዝኣምን ምስ ጋለብካዮ ነገራት ስጋዕ ዘይዓንቀፎ ጠኒኑ እዩ ናብ ውግእ ዝኣቱ። መድፍዕ ሃልዎ ፈንጂ ሃልዎ ብዘየገድስ። ሎሚ ክርስቶስ ብድሕሪ ብምልኣት ተወጢሕካ ኮይኑ ድሕር ትብለሉ ምኽንያት የብልካን። ዋላ ብኣፍካ ኣሜን፣ ግን ምልክት ክኾነካ ተጠንቀቅካ። የሱስ ጎይታ እዩ። ተላቢስካ ድዩ? ተላቢስካ ተረዲእኩም ኣሎ? ተቆጻጺርካ ድዩ? ብምልኣት ዶ ምሳኻ ሰፊሩ ኣሎ እዩ? እቲ ፍንዎ ዘለኻ እንተዘይቆጻጸር እንዶም ተዛረብኩ ሎማዓንቲ ካብ ርእሰይ ድየ ዝዛረብ ዘለኹ ትብል ኣለኻ ደኣ ከይትብሉኒ እምበር። ካብ ርእሰይ ኣይኮንኩን ኣነ ኣርጊጸ እዛረብ ኣለኹ። ኣይኮንኳ እንዳ ኣይትብሉኒ ዲኹም? ተጠራጢርኩም መስለኒ። እንታይ ደኣ ተነፊሕኩም ስቕ ኢልኩም? ሕቶ ብሕቶ ከይኮነኩም ምእንታይ። ካብ ርእሰይ ኣይኮንኩን። ኣነ ወሃቢ ቃል እየ። ኣነ ቡምባ እየ። እቲ ማይ ግን ናይ ኣቦይ እዩ። ኣነ ሻምቡቆ እየ። የሱስ ጎይታ እዩ። ኣብ ኣፈይ ዘቐመጠ እየ ዝዛረብ ዘለኹ። ካብ ርእሰይ እንተዝኾን ቀጨውጨው ምበለኩም፣ ንዓይ እውን ቀጨውጨው ምበለኒ ነይሩ። ክብሪ ንኣምላኽ ይኹን። ካብ ርእሰይ ከም ዘይኮንኩ ኣርጊጸ እብል። ተኣማመን እየ፣ ኣቦይ ምሳይ ከም ዘሎ፣ ከም ተወጣሓኒ። ስለዚ ኣነ ፈረስ እየ ማለት እዩ። ኣብ ርእሰይ መን ኣሎ? ክርስቶስ ኣሎ። እታ ኣድጊ ምስ ተወጣሓ ኣይከበረትን ድያ? ምስ ዕላላ። ኣነ ዕልታት ኣለውኒ እኮ። ደቂ ኣለውኒ ማለት እየ። ተወጢሕኒ ኣሎ። ክብሪ ንኣምላኽ ይኹን። ስለዚ እዚ መንጸፊ እዚ ኸዓ ኣንቢሩለይ ኣሎ ኣብዚ ገዛ። ኣሜን። ንዓኹም ክነግረኩም ሲ ባይታ ጠጢሕለይ ማለት እዩ። ክብሪ ንኣምላኽ ይኹን። እንተዘይውጣሓኒ ሓደ ሓላፊ እንታይ ኢሉንስ፣ ብርሃነ፣ ናብ ዕብዳን ኣድሂብልካ ዝኻድርሲ ከመይ ከመይ ዝገብረካ ካብዞም ጴንጤ ፍልይ ዝበልካ ዕብድብድ ኢኻ ትብልኒ። እንታይ ዕብድብድ ኢለስ እንድዒ ናይ ዘመንና ኮምፒውተር ከምዚ ከማኻ ኣይትዛረብን ኢሉ። ዋ ካብታ ኮምፒውተር ናይ ዓብደ ኮምፒውተር ና ኮምፒውተር ኮ ሰብ ፈጢርዋ። 45 ዳዊት ከንብበልኩም እየ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክቕይረካ እየ፣ ልሳንካ ክካረየ፣ ንስኻ ኣፍ ኩነኒ፣ ኣነ ኸዓ ቃል ክኸውን እየ ኣይብልን ድዩ? ተኻሪኒ እንድዩ? ማኪና ምስ ተኻረኻ ኣብ ድላይካ ኢኻ ትወስዳ። እሞ ተኻሪኒ ኣሎ ክርስቶስ፣ ክብሪ ንኣምላኽ። ሕራይ ኢለ ኣለኹ፣ ጥዒሙኒ ነሶ ዘሎ። ካልእ ኣይስረረኒ፣ ንስኻ ጥራሕ ተወጥሓኒ። ኣሜን። ሽዑ ካባኻ ዝወፅእ ንበረኸት፣ ንምንጋፍ፣ ንፈውሲ፣ ንምድሓን። ኣብታ ምሽት ኣንብባ እየ። እወ። ካብ ዋላ ቀዳማይ ኮንብበ 45። ካብ ልበይ ጽቡቕ ነገር ይግንፍል፣ ድርሳናተይ ንንጉስ እዩ ይብል። ልሳነይ ከም ብርዒ ቅልጡፍ ጸሓፋይ እያ። ካብ ደቂ ሰብ ንስኻ ትጽብቕ። ውቃበ ኣብ ከናፍርካ ፈሰሰ። ስለዚ ኣምላኽ ንዘለኣለም ባረኸካ። ስለዚ ናትካ ኣይኮነን፣ ናይ ወሃቢ እዩ። ናይቲ ወሃቢ እዩ። ግን ንስኻ ንምእዛዝ ከኣድልየካ። ምእዛዙ ግደ ናትካ እዩ። እግዚኣብሔር ኣምላክኩም ይብለና ነይሩ፣ ተዓንተ ብማእከልኩም ክሓልፍ እዩ። እንታይ ክገብር? ከውርሰና፣ ናብቲ ዝደለናዮ ክወስደና። ምናልባት እሱ ከይቅየመልኩም፣ ባህ ዘየብሉ ነገር ኣብ ውሽጥኩም ከይህሉሲ፣ ከይቅየመልኩም ሰፈርኩም ቅድም ኣነ ሰፈር፣ እስኻ ኢኻ ሰፈር። ከዕርፍ ኣባኻ። ክብሪ ንኣምላኽ ይኹን። ምኽንያቱ ኣየናይቲ ኣየር እያ ኣብ ከውሒ ኮፍ ክትብል ዝረኣኹም ኣብ ደንጎላ? ኣብ ዝጸጥሓላ እያ ኮፍ ትብል። ሎሚ መንፈስ ቅዱስ ካብ ቂምን ካብ ጽልእን ከይወጸኻ ኣይኣቱን እዩ ኣባኻ፣ ኣይዛረብን እዩ። ብነጋራ ነገር ትጨቃጨቕ ትኾንካ ኣይሰርሕን እዩ። ከዕርፍ ደሊ ኣሎ ኣብ ልብኻ። ኣሜን። ልብኻ ክፈተሉ። እስኪ ኢዳኩም ሓፍ ኣብሉ፣ ልቦይ ክኸፍተሉ እየ ትብሉ። ሎማዓንቲ ክላበሰኒ ትብሉ። ኤርፖርት ክገብረካ። ኣብ ውሽጥኻ ክሰፍር። ጉዑር ምዑር ዘበለ ሕሜትን ጽልእን ቅርሕን እንተወጊድካ ክዓርፍ እዩ ኣባኻ። ኣብኡ ኸዓ ዝብርበር መዓር ክበካ እዩ። ኣሜን። ንህቢ ኣብ ጽቡቕ ሽም ንህቢ ክጎይ ከሎ ኣብ ጽቡቕ ገረብ እዩ ኮፍ ዝብል። ኣብ ዝጸጥሓሉ ክጸወሮ ዝኽእል እዩ ኮፍ ዝብል። ኣብኡ ኸዓ መዓር እንታይ ይገብር? ጻፊ ቆፎ ይገብር። ካብኡ ኸዓ ዘለላ መዓር ይወፅእ። ሎሚ ዘለላ መዓር ኣብ ውሽጥኻ ኣሎ። ብዙሓት ሰባት ክበልዑ ደልዩ ኣለዉ። ግን እቲ ሽም ንህቢ ናባኻ ክመጽእ። ሽም ንህቢ መን እዩ? ክርስቶስ እዩ። ኣሜን። ሽም ንህቢ መን እዩ? ኣብ ውሽጡ እንታይ ኣሎ? መዓር። ቃል እግዚኣብሔር ከም መዓር መሲልዎ ኣሎ። ካብኡ ወለላ ክወጽእ እዩ። ነንጉዕኻ ፈውሲ፣ ንዕጽምትኻ ፈውሲ፣ ካብ ከብዲ እግርኻ ስጋ መንበስብስኻ ፈውሲ ትኸውን። እምበኣር ሎሚ እታ ኤርፖርት ኣነ እየ። እቲ ሽም ንህቢ ኣባይ ከይዓልብ ኩርኳሕ ኮይነ ከይክኸውን። እንታይ እዩ ኣባይ ዘይመጽእ ዘሎ ዘይጥቀመለይ? ብምልኣት ኣባይ ከይሰፍር እንታይ ሒዝዎ ከይሉ? ብዙሕ ሕቶታት ከም ዘለና ነፍሲ ወከፍና ኣለና ሕቶ። እግዚኣብሔር ከምዚ ኢልካኒ ነርካ፣ ከምዚ ኢልካኒ፣ ብተስፋ ኢልኩም፣ ብትንቢት ኢልኩም፣ ብዙሓት ዝተዛረብኩም ሰባት ኣለዉ። ግን ዝነውሓኩም ዝመስል። እግዚኣብሔር ኢሉ እዩ። ግን ንስኻ ዘይተጣሕኻሉ ከይትኸውን። ልብኻ ብቂም ተታሒዙ ከይከውን። ብነገራ ነገር ተታሒዙ ከይከውን። ንኸይመጽእ ዝዓገቶ ነገር ከይህሉ፣ ዝተፈናፈኖ ነገር። ኣጣጥሓሉ። እምበኣር ክርስቶስ ይመጽእ ኣሎ። እተን ኣደታት ከኣ እተን ተቐበልቲ ኣጋይሽ ከኣ ክዳውንተን ኣጽርየን ክጸንሓ። ንሕና ከኣ ክዳውንትና ማለት ጽድቅና ማለት እዩ። ንሱ ኣብ ኢድ ሰብ ዝተሰርሐ ህንጻ ኣይሰፍርን እዩ። ኣባይ ኣይሰፍር። ሰማይ ዝፋኑ መሬት ከኣ መግረጺ እግሩ እዩ። ንስኹም ክትሰርሑለይ ቤት ደኣ ኣበይ ይብል ኢሳያስ ክዛረብ ከሎ። ኣብ ውሽጠይ ይሰፍር። ስለዚ ክሰፍር ደሊ ኣሎ። ይኩሕኳሕ ኣሎ። ይምለስ ዝተፈናፈኖ ነገር እዩ ኻ። ከም ርግቢት ጌርኩም ውሰዱ። ርግቢት ድሕሪ ኢኹማ ክትነፍር ግዜ ወሰላ ክትምለስ ኣብቲ መሬት ምስ ረኣየት ቀልጢፋ እያ ትምለስ። ሰንሲቲቭ፣ ቀልጢፋ ትምለስ። ሕማቕ ንዓባህ ዘየብላ ነገር ምስ ረኣየት ትሃድም። ኣብቲ መሬት ሸራኽ ከይህሉ፣ ሽርሕን ጉርሕን ከይህሉ፣ ሰብ ክፉእ እንዲያው ኣዳሊላ ከይኮን ከም ርግቢት ይምሰል እዩ። ዮሃንስ ከምኡ ኢሉ ኣሎ። ከም ርግቢትካ መንፈስ ቅዱስ ኣብ ክርስቶስ ክወርድ ረኣኹ እዩ ዝብል። የሱስ ጎይታ እዩ። ስለዚ እቲ ቃል ከጽርየካ፣ ብቓል ኢኻ ትጸሪ። ቃል ናይ ምጽራይ ሓውና ተዓንተ ይትንክፎ ነይሩ። ቃሉ ሰዲዱ ፈወሶም፣ ካብ ጎዳጉዶም ኣውፅኦም። ጉድጓድ ዝኾነ ካሎም ነገራት ትጠናነገካ፣ መወዳእታ ዘይብሉ ባዕልኻ ዘምፀኻዮ ኣጀንዳ ፀሓሒፍካ ፀሓሒፍካ ኣብ ርእሲ ርእሲ ንእግዚኣብሔር ከይሃብካ ሽዑ ኣብቲ ናብቲ ተቐርቂርካ ታገደሸካ። ኣጀንዳኻ ንክርስቶስ ሃቦ። እሱ ይውረስካ። ባዕሉ ኣጀንዳ ክበካ እዩ። ኣጀንዳ ሃበን በሎ። ናብኡ ንእቶ ኣሕዋተይ። የሱስ ጎይታ እዩ። ስለዚ ክዓርፍ ደሉ ኣሎ እቲ ንህቢ፣ እቲ ሽም ንህቢ። ሓደ እዋን ሓደ ፓስተር ሲ ንዓ ነዚ ፓስተር እዚ ሽም ንህቢ ኮንካ ንስኻ ፓስተር ኣይኮንካን በሎ ኢሉ ልኢኽኒ። ድሓር ከይደ ቅድሚኡ ግን ይጉህ ነይረ። እታ ቤተ ክርስቲያን ኣመላ ክፉእ ነይሩ። እታ ቸርች ሲ እንታይ እያ ትገብር? እግዚኣብሔር ሽም ንህቢ ስለ ዘይተንስእ ባዕላ ምሩያት ሰባት ትብሎም፣ ተዛረብቲ ትብሎም፣ ምሁራት ትብሎም፣ ብፐርሰናሊቲ ናታ ዝመዘነቶም ሰባት ጉባኤ ጌራ ብወረቐት ጌራ እያ ትሸይም ፓስተራት። ኣነ ይፈልጥ ነይረ፣ ኣብኣ እያ ከዓ ዝመላለስ። ድሓር እቲ ዝለመድክዎ ፓስተር ተቐይሩስ ካልእ፣ ዋ ፓስተር ደኣ ከመይ ተቐይሩ ኢለስ ክሰምዕ ደልኒ እንዲ። ዋ ኣይፈለጥካ እንዲኻ ነይርዎም ዳ ኣኼባ ተኣኺቡ ከምዚ ገይሮም። ወለ ፓርላማ ድዩ ቤት ኣምላኽ? ሰንቢደ። ፓርላማ ድዩ ብምርጫ ፓስተር ክመጽእ? መን ድዩ ዝሸይም? ኣነ ዝተምሃርክዎ ግብረ ሃዋርያት ንጳውሎስን ኣጵሎስን ፍለይለይ ዝብል፣ ንዓይ ዝኸውን ሽም ንህቢ ኣነ ዝፈሊ ዝብል እግዚኣብሔር ንቤቱ ዝመርሕ። ሰባት ብካራክተር ዝመርፅዎ ኣይኮነን ዝመፅእ። ዶክትሪን ስለ ዘለዎ፣ ስለ ተማህረ፣ ቴዎሎጂ ስለ ዘለዎ። ኣነ ምሁራን ኣይጸልእን፣ ምሁራን ኣለዉ ኣሕዋትና ኣብዚ። ምሁር ግን መንፈስ ቅዱስ እዩ። ትምህርትኻ ካብ መንፈስ ቅዱስ ተዝኾነ ኣታ ምሁር ትርጉም የብልካን። ከምኡ እየ ዝብል። ምኽንያቱ ቀንየ ኣይኮንኩን፣ ክመሃር እውን ይደሊ እየ። የሱስ ጎይታ እዩ። እቲ ዝዓበየ መምህር መንፈስ ቅዱስ እዩ። ትምህርትኻ ቴዎሎጂኻ ኣይሰርሕን። ወታደራዊ ኣካዳሚ ዝተማሃረ፣ ኣብ ኲናት ዝተማሃረ ብተመኩሮን ምድርን ሰማይን። ኣሜሪካውያን ክምህሩ መፂኦም መጀመርያ ዝኣተውሉ ክምህሩና ኢሎም መፂኦም ሲ ሰንቢዶም ተሳዒሮም። ኩሎም እቶም መማህራንና ስዒርናዮም። ሰንቢዶም ተመሊሶም። እሶም ደኣ ክመሃሩ መታ ክትምህሩና ኢልናዮም። ምኽንያቱ ን30 ዓመት ዝገበርናዮስ ክምህሩና ኢሎም መፂኦም። ክንዲ ርብዒ ናህና እዩ ዘይነበሮም። መንፈስ ቅዱስ መምህር እዩ። ክብሪ ንኣምላኽ። ንስኻ መሃረኒ በሎ። ብዙሓት ሰባት ጸይቂ ቤት ኣምላኽ ክትርእዩ ትኽእሉ ኢኹም። ክትሃድሙ ኣይኮነን። እግዚኣብሔር ዲኻ ደሊኻ መጺኻ፣ ሰብ ኢኻ ደሊኻ። ከምዚ እንዳትገብር፣ ከምዚ እንዳትገብር፣ እሞ ንስኻ ንሰብ ኢኻ ከተምልኽ መጺኻ። እግዚኣብሔር ኣይኮንካን ደሊኻ መጺኻ። ከምኡ ከም ዘሎ ዘፍለጠካ እኮ፣ ኣዒንትኻ ዝኸፈተልካ እኮ እግዚኣብሔር እዩ። ኣሜን። ክትሪኦ እሞ ንስኻ ኸዓ መንገድኻ ከተቕንዕ፣ ክትሃድም ኣይኮነን። ዝሃደምካ ኣለኻ ኣብ ቤት ኣምላኽ ተመለስ። ሰብ ኣይኮን ከህድመካ። ክፉእ ነገር ኣሎ፣ ከተጽሪ እግዚኣብሔር ጸዊዕካ ኣሎ። ምኽንያቱ ኣብታ ቤት ኣምላኽ ዓንዲ ክገብረካ፣ ነቲ ዕያክ ዕያክ ክትብሎ ተመለስ። እንታይ ጉዳይካ? የሱስ ጎይታ እዩ። ኣብቲ ምስኡ ኣብ ዝነበሩሉ እዋን ሃዋርያት እውን ከይተረፈ፣ በዓል ይሁዳ፣ በዓል ደቂ ዘብዴዎስ ከይተረፈ፣ ሓደ ብየማን ሓደ ብጸጋም ንግስነት ዝደልዩ ሰባት እኮ እዮም ነይሮም ምስ ክርስቶስ። ኣይተድልዩን እንዶ ኢልዎም፣ ግን ቃል ገይሩ እንታይ ገይርዎም? ናብ ቦትኦም መሊስዎም። ብጥበብ፣ ብፍቕሪ፣ ብትሕትና እንታይ ገይርዎም? ለዊጥዎም ዶ? ሓደ እዋን ሲ ብዙሓት ሰባት ሂብኒ ሲ፣ ደሓር መብዛሕተን ዕርቃነን ዝወፃ እየን እንትና ኣዋልድ። እዋይ ብርሃነ ሎምስ ኣይሰግራን እዩ፣ እዚአን ሲ ከጥብበን ጸኒሐን እየን፣ ዳርጋ ክዳውንተን ሕማቕ እዩ ነይሩ። ደሓር እሞ እንታይ ጸገምኩም? ኣነ እውን ፈርህ ነይረ እንዴ። ከምኡ ክብለኩም ከሎ ኣነ እውን ፈርህ ነይረ። ጎይታ እንታይ ኢለ? ሃበን እሞ ምስ ሃብካየን ክነጽሃየን ኢሉኒ። ከይሃብካየን ከይትዛረበን ኢሉኒ። ምስ ሃብክዎን ሲ፣ እንታይ ደኣ ኾንካ ብርሃነ ቀይር ደይትበልካና? እንታይ ኾንክን ደኣ ሕጂ ቀይርክን? ከመይ ጌርክን ፈሊጥክን? እቲ ቃል እንተይነግረን ክትሃድማ እንዲኽን። ኣነስ ምስ ጉዕረይ እንዲ ሓቒፉኒ። መወዳእታ ዘይብለይ ጓሓፍ መሓፍ ከለን እንዲ። ስቲ እስካብ ሕጂ እውን ከምኡ እንደ ዘለኹ። ተጸይረ እንደ፣ ዘይጸረሉ ምኽንያት የብለይን። ንዝመጽእ ኩቶ ኩትኡ ይኹን ምስ ገለ መሊኡ ሰዓሞ፣ ስጋዕ ዝዓቢ ምስ ሃብካዮ ኢኻ ብድሕሪኡ ተሓቶ። ከይሃብካዮ ቃል ካብ ኣፍ ደገ ኣብ ኣከዳድኑ ስግድግድ ኣይበልካ። ይእቶ። ኣሜን። ሓንቲ ቃል ባዕሉ ከልውጦ እዩ። ክርስቶስ ክኣቱ እዩ ናብ ውሽጡ። ምስ ኣተወ ባዕሉ ገጹ ከርእዮ እዩ። ከላልዮ እዩ። ግን ሃቦ መግቦ ክብሪ ንኣምላኹ። ምኽንያቱ ኣመጻጽኣና እንድሕር ከምኡ ፈሊጥና ንሕናስ ናይ ካልኦት ኣመጻጽኣ ዘይንጸረሉ ምኽንያት የብልናን። የሱስ ጎይታ። ስለዚ እቲ ከናፍርካ ናትካ ኣይኮነን፣ ናይ እግዚኣብሄር እዩ። ተኻሪዎ ተቖጻጺርዎ ኣሎ። እትዛረቦ ኩሉ ንሱ ከም ምዃኑ ንውሽጥኻ እውን ምስክረልካ። ልምምድ ዝወሰደ ሰብ ሰባት ዝበሉ ክብሉኻ ክእሉ እዮም። ብቻ ስኻ ተወጣሓኒ በሎ። ስለዚ ኣባኻ ክዓርፍ እቲ ሽም ንህቢ። ኣሜን። ስለዚ ክዛረበካ ከሎ ልብኻ ኣይተትርር። ልብኻ ኣይተትርር። ውረድ ተይልካስ ሓደ እዋን ስብጻ ኣምላክሲ ቀደም እዩ። ሓደ ቃል ንጎሮ ኢልኒ ጎይታ። ንሱ ከም ዝብለካ ኣሎ እዩ። ኢልካ እግዚኣብሄር ኢልካ እዩ ዝሕለይካ። ዋ፣ ኣብቲ መሕለዊ ኸድካ ብርሃነ ኢልካዮ ዲኻ ኢልካ ሕተቶ እምበር፣ ኣነስ ኢሉኒ ኣሎ ዝሓወይ። እንታይ ምሳኻ ወሓሰ ግብእ ዘዛርብ ኣለኒ። ወሓሰ ግብእ ኣይዛረብን እየ። ክብሪ ንኣምላኽ ይኹን። ስለዚ ብግዜኡን ብሰዓቱን ኩሉ ከም ዝኸውን ፈሊጥካ ኣካይዳኻ፣ ኣዘራርባኻ ከም ፍቓድ ኣምላኽ ይኹን። ምሕረት ኣምላኽ እንዳሓተትካ መሪሕነት ኣምላኽ ተጸበ። ብመሪሕነቱ ኩሉ ክኸውን እዩ። ኣነ ናብዚ ቅድሚ ምጸይ፣ ናብዚኣ ንኽድይብ፣ ናብዚኣ ንኽድይብ፣ ምስክረይ እግዚኣብሄር፣ ጎይታ ርድኣኒ፣ ጎይታ ርድኣኒ፣ ዝመጸለይ ከይዛረብ። ምኽንያቱ ዋላ ካብቲ ኣፈይ ዝወጽእ ኮላይ ንዓይ ስለ ዝኾነ፣ ናይ ዓዳላይ ደላላይ ዝበሃል ኣሎ። ንዓኹም ክብል ንዓይ ብዙሕ ሂብኒ ኣሎ። ንስኹም ከኣ ከም ዝጠመየት ዑፍ ኣፍኩም ሃህ ኣቢልኩም ማይ ኢኹም ትሰትዩ ዘለኹም። ነቲ ማይ ግን ካብቲ ቅዱስ ተቐቢለ ተዘይህበኩም ወይለይ እየ ንባዕለይ። ንባዕለይ እንታይ እየ? ወይለይ። ኣየናይ ዓቀይታይ እስኪ ነቲ ዝዕቅዮ ዘሎ ኣሐጒስዎ ሽመት ዘይህቦ? ሞገስ ዘይረክብ? ይረክብ ዶ ኣይኮነን? በቲ ዝበሎ ስልቲ እንድሕር ከይዱ፣ ነቲ ዝደልዮ ድፋዕ ድዩ ብዘየገድስ ስርሒት እንድሕር ፈጺሙ፣ መዓርግ ህቦ። በቲ ናህናስ መራሕ መስርዕ ትኾንካስ መራሕ ጋንታ ትወሃበካ። ንኽትመውት ኮይ ደሞዝ ዘይብልካ ኸኣ። ኢየሱስ ጎይታ እዩ። ንሕና ግን ደሞዝ ኣለና። ነታ መሬት ዋና እኳ እስካብ ክንድዚ ርእስኻ ካብ ቀበጽካስ፣ ሃሌሉያ። ኢየሱስ ጎይታ እዩ። መንግስቲ ኣምላክ እንዴት ሰናይን ጽቡቕትን እያ። እግዚኣብሔር ፍቕሪ ኣሕዋተይ። ስለዚ ንዝደለይዎ ቀረባ እዩ። ሽም ንህብሎም ክመጽእ ደሊ ኣሎ። ኣሜን። ሃሰስ ዝብል ኣሎ። ክዓርፍ ደሊ ኣሎ። ኣብኡ ኸዓ መዓር ክገብር። እቲ መዓር ከዓ ንብዙሓት ፈውሲ እዩ። ኣብ ውሽጠይ መዓር ኣለኒ። ኣብ ውሽጥኹም መዓር ኣሎ። ዝፍውስ መዓር። ነታ ሓካ መርዓ መዓር እንታይ እዩ? ፈውሲ እዩ። ክብሪ ንኣምላኽ ይኹን። ንጸሊ በሉ ኣሕዋተይ። ህልውና መንፈስ ቅዱስ ኣብቲ ቦታ እዚ ኣዝዩ ብዙሕ እዩ ዘሎ። ሰው ተሰጥኒ እዚ ኣምላኽ ሓውና ብርሃነ ህያብና እዩ። እግዚኣብሔር ተጸበዩ። ሕጂ ግዜ ኣምላኽ ብሎ ክንጽሊ እዩ። ንዓይ ተዛሪቡኒ፣ ንዓኻትኩም ኣይፈልጥን። ብፍላይ ዓባይ ዘረባ ትዛረቦ፣ እቲ ትዛረቦ ቃል ንህይወትኩም ይመርሖ። እቲ ቅድሜኹም ዘሎ ህይወትሲ ኣብቲ ኣፍኩም ዘሎ እዩ ዝመርሖ። መርገም ትዛረቡ፣ መርገም እዩ ዝበጽሕ። ልምዓት ትዛረቡ፣ ልምዓት ይመጽእ። ጽቡቓት መዓልታት በቲ ቃላትኩም እዩ ዝመጽእ። ዋላ ናብቲ ጎይታ ከይፈለጠ ከሎሲ፣ ከይተረድኦስ እንታይ ይዛረብ ነይሩ? እንዘይጠፊ ኣምላኽ ይዛረቦ ነይሩ ኸውን። ተዘይከውን ከኣ ከምኡ ይግበር። ስምዑ፣ ናይ ህይወት ሰብ መዐቀኒ ኣብ ኣፉ እዩ። ኣፉሲ ኩሉ እንትን ይስከ። ኣፍ ካብ እቲ ኣብ ውሽጢ ዘሎሲ ኣብ ደገ ብቓል እዩ ዝግለጽ። ስለዚ ኣብ ልብና ለውጢ ክንረክብ፣ ኣብ ኣፍና ኸኣ ለውጢ ክኸውን። ሕማም ትምነዮ፣ ጥፍኣት ትምነዮ፣ ጥፍኣት ይመጽእ። ንሰባት ከኣ ጥፍኣት ተተመኒናሎም ጥፍኣት ይመጽእ። ተረጊምናዮም መርገም ይመጽእ። መርቑ ከኣ ተባሂልና፣ ምኽንያቱ ኣብ መልሓስና ሓይሊ ስለ ዘሎ፣ ስልጣን ስለ ዘሎ። ክትረግም ከለኻሲ እቲ ሰይፊ ናባኻ እዩ ዝምለስ። ንዝኾነ ዋላ ነቲ ዝርገም ሰብ ተረጊምካዮስ እቲ መርገም ናባኻ። ስለምንታይ ጎይታስ መርቑ እምበር ኣይትርገሙ ኢሉ? ይፈልጥ እዩ ብዛዕባ መልሓስ ዘምጽኦ ሰዓት። ኣነ ኣብ ሮተርዳም ካብ ዝረኣኽዎ፣ እዞም ኣሕዋት ከም ምስ ኣገልገሉ፣ እቲ መንፈስ እናጸዓቐ እዩ ዝመጽእ ክሪኦ ከለኹ። ስለዚ ስቕ ኢለ ኣይኮንኩን ከገልግሉ ተመንየ እዮም እዞም ኣሕዋት። ርእየ ኣምላኽ ምስኦም ከም ዝኾነ። ኣምላኽ ምስኦም ከም ዝኾነ ርእየ። ስለዚ እግዚኣብሔር ተመስገን ይኹን። ብርሃነ ሓውና ድማ እግዚኣብሔር ብዙሕ ነገር ሰሪሑ ንዓና ዝሃበና ሓውና ማለት እዩ። ካብቲ ጸጋ ዝረኣኽዎ ብርሃነ ሓወይ ከኣ እንታይ ርእየሲ ዝገርመኒ፣ ክጽሊ ከሎስ ኣብቲ ውሽጦም ዘሎ እዩ ዝጽሊ። ከምኡ ኣምላኽ እዩ። በዚ ኸኣ ይሕጎስ። ስለዚ እግዚኣብሔርሲ፣ ወረ ንዓይ ዝረኣየኒ ይመስለኒ፣ እቲ መልእኽቲ ክህቦ ከሎ ንዓይ ዝረኣየኒ ይመስለኒ። ምኽንያቱ ኣብዚ ቅነታት እዚ፣ በዚ ነገር እዚስ፣ ሕጂ ግን መንፈስ ቅዱስ ኣብቲ ኮይኑስ ይሓርሰኒ እንዶ እቲ ውሽጢ። እዚ ኤርያ እዚሲ ስራሕ It is to me፣ ንዓይ እዩ። ንዓይ ትብሉ ክንደይ ከም ዝኾንኩም ኣይፈልጥን። ትዕቢት እንተዘይሒዝኩም፣ እዚ ቃል ንዓኹም። ብፍላይ ኣብ ሓዳር ምስ ተጋጨኻ ትዘራረቦ ቃላት is very dangerous። እታ ሰበይቲ ምስ ተመረረት ተውፅኦ ቃላት is very dangerous። ንርእሳ ዝጎድኣ፣ ቤተሰባ ዝጎድእ ትዛረብ። ሰብኣይ ከዓ ዘድሊ ዘየድሊ ይዛረብ። ካብ ገዛና ኢና ንጅምር። ስምዑ፣ ሎሚ ምጥዓይ ይኹን። ሎሚ ሰብ ኣይርእየናን ኣይትበሉ። እግዚኣብሔር ሪእኩም ሲ፣ ስለምንታይ እዮም እግዚኣብሔር ደቂ እስራኤል ሲ፣ ድሕሪ ሕጂ ጎይታ ንስኻ ኣይትዛረበና፣ ሙሴ ይዛረበና መበልዮም። ንስኻትኩም ግን እግዚኣብሔር ክዛረበኩም እዮም ጽበይኹም ሲ ብነጎዳ ብሰብ ገይሩ ክዛረበኩም ኣይሓሸኩም? ብዝድንግጸልኩም ዝባላዕ ሓው እኳ እዩ። ዝባላዕ ሓው ምስ ኮነ እኳ እዮም ድሕሪ ሕጂ ንስኻ ኣይትዛረብ ኢሎም። ዝባላዕ ሓው ክዛረበካ ሓይሽ ክለቕምጸካ፣ ብድኹም ሰብ ገይሩ ክዛረበካ ይሓይሽ ብየሱስ ክርስቶስ። ብድኻምካ ክድንግጸልካ ምእንቲ። ስለምንታይ ንየሱስ ልኢኽዎ ስጋ ለቢሱ? ክድንግጸልካ ምእንቲ። ባዕሉ ደኣ ክውድኣካ እንተ ክትጠፍእ እኮ ኢኻ፣ ክትጠፍእ እኮ ኢኻ። ስለዚ ሓንሳብ እስከ ንሕሰብ፣ እቲ መልእኽቲ ንሕሰብ። ለካ እቲ ካብ መልሓሰይ ዝወፀ ቃል ንዕድመይ እውን ከሕፅሮ ይኽእል እዩ እስከ በሉ። ብዘይ መዓልተይ እውን ክመውት ይገብረኒ። ካብቶም ነገስታት ተዛረቦም ሲ ነቡከደነፆር ኣልዒሉ፣ ዳዊት ኣልዒሉ፣ እቶም 10 ነገድ ኣልዒሉ ተዛረቦ ቃላሲ ድሓር እንታይ ኢሉስ ንሕና ከዓ ነጋውስ ኢና ኢሉ። ተገርም። ካብቲ ንጉስ ስለ ዝመፅኣና። Very dangerous። ዘይተረዳእና ነገር ኣሎ። ንውድቀት መሪፅና ባዕልና። ትዕቢት እኮ ኣይኮነን ዝገብረና። ኣነ ተጋበኹም ንብል። ብፍላይ ኣብ ቤት ኣምላኽ ዝዓበኹም ሰባት ንኣምላኽ ለሚድና የለን። እዞም ቃል ኣምላኽ ዝለመድኩም እስኪ ሓንሳእ ተነስሑ። ንመለስ። ኣንታ ኣባይ ተዘይረዲእካኒ እስከ በልዎ። ትፈልጡ ዲኹም ሰብ ትዕቢተኛ ከም ዝኾነ መሊሹ እዩ ዝቕጽል። ትዕቢተኛ እኮ ኣይሰብ። ወይ ድማ እንታይ እዩ ዝገብር ሰብ መሲልኩም? ኦ ኣምላኽ እንኳዕ ተዛረብካለይ ንዕኡ እዩ ዝብል። ኣይደን እኳ እዩ ነብሱ። እንኳዕ ተዛረብካለይ ንዓ ይብል። ከም ሰብ ኣሸጋሪ ፍጥረት እዩ። ከምኡ ክትገብሩ ከም ዝጸናሕኩም ከኣ ኣነ ርግጸኛ እየ። እስከ ሓንሳብ ግዜ ንውሰድ። እግዚኣብሔር ከኣ ነዚ ቃል ብዝስዕብ ተኣምራት ከጽንዖ እዩ። ክንጽሊ ኢና። ናይ ሻሂ ግዜ ገዲፍናዮ ኣለና። ናይ ሻሂ ግዜ ነይሩና። ስለዚ ካብ ሻሂ ስጋ ሻሂ ኣምላኽ ሓሸ። ኣሜን። እስከ ሎማዓንቲ ከይተለወጥኩ ይተርፍ። ልበይ ክልወጥ። ስምዑ፣ ኣብ መልሓስና ኣይኮነን ክልወጥ፣ ልብና ክልወጥ ቅድም ኣሎ። ልብና ምልዋጥ ማለት ከኣ እቲ ልብና ኦፕሬሽን ክገብሮ ኣይኮነን፣ ኣተሓሳስባና እዩ ዝልውጥ። ልቢ ማለት ሲ እቲ ነቲ ናይ ቀደም ዘመን ሰብ ይርድኦ እዩ። ሎሚ ግን ልቢ ንሰብ ኣይርድኦ እዩ፣ ኣእምሮ እዩ ዝርድኦ፣ ናይ ዘመን ኣእምሮ ስለ ዝኾነ። ኣእምሮና ክልወጥ እዩ። ኣብዚ ኣተሓሳስባና ሰይጣን ዝጥቀመሉ፣ ዘይዝሩብ ክንዛረብ ዝገብረና፣ ኣጋንንቲ ዝሓዞ ኣእምሮ ክህልወና ክእል እዩ። ራቕ ከብሎ። ተራጋሚ፣ ኣብ ገሊኦም ተራጋሚ መንፈስ ኣሎ። ኣብ ገሊኦም ተራጋሚ መንፈስ ኣሎ። ክረግሙ ከለዉ ደስ ዝብሎ። መልሓስካ ተጠቒሙሉ ክኸውን ይኽእል እዩ ሰይጣን። ስምዑ፣ ኦርጋንስ ናይ ምሓዝ ተኽእሎ ኣለዎ ሰይጣን። ስምዑ፣ ክፍለ ኣካላት ናይ ምሓዝ ተኽእሎ ኣለዎ። ንሓንቲ ሓፍቲ ኣልማዝ ትበሃል፣ ኣባኺ ኩሉ ግዜ ናይ ሓሶት መንፈስ ኣሎ ኢላ። ኣብ መልሓስኪ ይጥቀመልኪ ኢላታ ኣልማዝ ሓቢባ። ደሓር ኩሉ ግዜ ኻ እታ ጓል ትሕሱ። ሰይቲ ኣገልጋሊት ኢኻ። ክሳዕ ዓዲ ጥልያን ትሕሱ ነይራ። ካብ ኣስመራ ትፈልጣ እታ ትንቢት ክሳዕ ዓዲ ጥልያን ትሕሱ ነይራ። ኦርጋንስ መልሓሳ ተጠቒሙ። The devil ይሕዚ ኣካላት ይብለካ። ክልውጠካ ኣሲ ድለ፣ ድለ እዩ። ሓንሳእ ንነሳሕ እስከ። ኣታ ኣምላኽ ለውጠኒ። ኣይትሕለፈኒ እታ ጎይታ። ኣንታ ካብ ክእለት ኣይኮነን። ካብ ፈኸራ ኣይኮነ። ካብ ኣነ ምባል ኣይኮነ። ካብ ዓመታት ምቑጻር ስምዑ፣ ብዓመታት ምቑጻርሲ ኣይልወጥን እዩ። ውዱቕ ስጋሲ ይበሉ። ትማሊ ውዱቕ፣ ጎይታ ምስ ተቐበልና ውዱቕ፣ ዓመታት ምስ ገበርና ውዱቕ። ስለዚ ኩሉ ሳዕ እዩ ኣምላኽ ዘድልየና። ኣሜን። ንጎይታ ልብኹም ዘይሃብኩሞ፣ ጎይታ ዘይተቐበልኩሞ፣ ናብ ውሽጥኹም ዘይኣተወ ወስኑ። ጎይታ እቕበለካ ኣለኹ በልዎ። ኣብዛ ዘለኹማ ንመጀመርያ ዝመጻኹም ክትኮኑ ትኽእሉ ኢኹም። ወንጌል ከም ሎሚ ዘይተረዳኣኩም፣ ኣንታ ጎይታ በጋጣሚ መጻኹም፣ ንዓ ጎይታ የሱስ ናብ ልበይ እቶ። ብመንፈስ ቅዱስ እዩ ዝኣቱ። ስምዑ፣ ማይሲ በሉ። ጸሚእኩም ኣለኹም ንበል። ኣፍኩም ከይከፈትኩሞሲ ይኣቱ ዶ? ምስ ከፈትኩሞ እዩ ዝኣቱ። ጎይታ ዝኣቱ ድማ ልብኹም ምስ ከፈትኩም እዩ። ልብኹም ዓጺኹም ከለኹም ወላ ሓንቲ ክሰርሕ ኣይክእልን። ገሊኹም ከይተረዳእኩም መልሓስኩም ክትጥቀመሉ ጸኒሑ ክኸውን ይኽእል እዩ። ጽዑቕ ናይ እግዚኣብሔር መንፈስ። ደሓን በይንኺ ግበርዮ፣ በይንኺ ምስ ጎይታ ኮይኑ ጥራይ ግበርዮ። በይንኺ ምስ ጎይታ ግበርዮ። ሰብ ከኣ ከምኡ ክበጽሕ፣ ናብቲ ምትንካፍ ናይ ጎይታ ክበጽሕ ንኹሉ ሰብ ከምቲ ንዓኺ ተበጺሑኪ ዘሎ ንኻልኦት ከኣ ክብጽሖም እዩ። ስለዚ በይንኺ ምስ ጎይታ ግበርዮ። ኣታ ዘክረኒ በልዎ፣ ኣታ ትዕቢት ይኣኽለኩም፣ ይኣኽለኪ። ክሳዕ መኣስ እየ ከምዚ ዝኸውን? ለሚደዮ። ስምዑ፣ ኣብ ገዛኹም ደጋጊሙ ዝመጽእ ናይ ክርክር፣ ናይ ጭቕጭቕ መንፈስ ኣሎ ዶ? መወዳእታ ክህልዎ። እቲ ገዛ ለምዶ፣ እቲ መንፈስ ለምደኩም፣ እቲ ገዛ ለምዶ፣ ሽዑ እንታይ ይኸውን መሲልኩም? ናብራና ጌርና ንቆጽሮ። ኖ፣ ኣነ ነዚ ዘይተፈጠርኩም በሉ። ኣይደልን እየ። እሞ ርድኣኒ በልዎ። ኢድኩም ሃቡ ናብ ጎይታ። ኣንታ ንኣምላኽ ኣቱም ሰባት፣ ዕትሮ ብዝኸፈትኩምሉ ድዩ ማይ ዝኣቱ? መልሲ። እሞ ክፈትሉ፣ ንስኹም ዕትሮ እግዚኣብሔር ምዃንኩም ጌርኩም ኣይትሕለፈኒ በሉ። ደሓን ዝመስለካ ከምኡ ሓደገኛ የለን። ኣብ ሓደጋ ዘለኻ እዚ ቃል ብዝስዕብ ተኣምራት ከጽንዖ ኢሎም መዓልቲ ኣነ እግዚኣብሔር ኣብዚ ቦታ እዚ ብምልኣት ኣሎ። ምስ ትሑት ከኣ እዩ እግዚኣብሔር ዝነብር። ልቡ ዘትሕተሉ፣ ሓሳቡ ዘትሕተሉ፣ ጉዳዩ ምስ ሰብ ዝገብር ዘይኮነ፣ ንዓ ርኣየኒ ዝብል። ኣብዞም ኣሕዋት ዝረኣኽዎ ጸጋ፣ ደስ ዘብል ጸጋ። ኣብ ስዊዘርላንድ እናጸለና ከለና፣ ብምኽንያት ናይ ስድራ ቤቱ ምባኣስ፣ ሓደ ቆልዓሲ ኣፉ ዝተዓብሰ፣ ኣእምሮኡ ከኣ ተደፍነ። መንፈስ ቅዱስ ገሊጹሉ ንሳቆር ይዛረብ ይጽሊ ነይሩ። ገሪሙና ኣነ ስጋዕ እግዚኣብሔር ይገልጽ። ኣብ ሮተርዳም እናጸለና፣ ስለ ሓብቲ እናጸለና፣ ዮሴፍ ሓወይ፣ እቲ ትኽክል ዝዋጋእ ዘሎ ካበየናይ ዓሌት ከም ዝኾነ፣ ካበየናይ መሰረት ከም ዝኾነ ይገልጽ ነይሩ። ንዓ ዮሴፍ፣ ቅድሚት ምጻእ። ንጽሊ ኢና። ሓወይ እዮብ ነዚ ቃላት ኣብቲ መስመሩ ከእትዎ ከሎ፣ እቲ ትኽክለኛ መልእኽቱ ከቕርቦ ከሎ፣ that is a blessing። ኣሜን። በረኸት እዩ። ኣሜን። ኣታ ንእግዚኣብሔር ከይረኸብናዮ ከይንወጽእ ይብለካ። ኣታ ርኸብዮ፣ እሳት እዩ ንሱ። ስለዚ ሓዊ ይምጻእ። ማይ እዩ ንሱ፣ የጥልል። ኣሜን። ዘይቲ እዩ ንሱ፣ የርሕስ፣ ኣሜን። የለምልም። ኣሜን። ገሊና ብሓዊ ክግለጸልና እዩ። መስሓት ሓጢኣት ገለ እንተኾይኑ ብሓዊ እዩ ዝግለጽ። ጸላኢ ዝገበረሉ ኤርያ እንተኾይኑ ብሓዊ። መልሓስካ፣ መልሓስኪ ሰይጣን ክጥቀመሉ ዝጸንሐ። ብዋጋ ዓዲግካዮ ኢኻ እሞ እህበካ ኣለኹ በልዎ። ጎይታ፣ ሰይጣን ተጠቕመሉ ናቱ ኣይኮነን። ብዋጋ በቲ ክቡር ደም ዓዲግካኒ ኢኻ እሞ እንደገና የረክበካ ኣለኹ ምስ በልኩሞ መንፈስ ቅዱስ ክሓልፍ እዩ። ገሊኹም መልሓስኩም ክሕዘኩም እዩ። ገሊና ጎድንና፣ ልብና ክሕዞ እዩ። ኣእዳውና፣ ኣእጋርና፣ ናይ ገሊና ሴክስ ኦርጋን ሓጢኣት ጌርናሉ እንተኾይና፣ ምንዝርና ጌርና እንተኾይና፣ ኣእጋርና ክሕዘና ኣብርሃኒ ይድመቕ ብርሃነ፣ ኢድካ ትሕለፎ፣ ኢድካ ትሕለፎ ህይወተይ። ከም ብሓድሽ ስራሕ ውሽጠይ። ዓለም ትፍለጥ ናትካ ምዃነይ፣ ኣብርሃኒ ይድመቕ ብርሃነይ። ሕሉፍ ዝነበረ ዛንታይ ተቐይሩ፣ ዓለም ክትብል ቀደም ናተይ ነይሩ። ሕጂ ግን ካብ መፈንጠራይ ኣምሊጡ፣ ናይ የሱስ ኮይኑ ፍጹም ተለዊጡ። ኢድካ ትሕለፎ ህይወተይ፣ ከም ብሓድሽ ስራሕ ውሽጠይ፣ ዓለም ትፍለጥ ናትካ ምዃነይ፣ ኣብርሃኒ ይድመቕ ብርሃነይ፣ ኣብርሃኒ ይድመቕ ብርሃነይ፣ ኦ፣ ኣብርሃኒ ይድመቕ ብርሃነይ። ኣብርሃኒ ይድመቕ ብርሃነይ፣ ኣብርሃኒ ይድመቕ ብርሃነይ። ሕሉፍ ዝነበረ ዛንታይ ተቐይሩ፣ ዓለም ክትብል ቀደም ናተይ ነይሩ። ሕጂ ግን ካብ መፈንጠራ ጥራይ ኣምሊጡ። ናይ የሱስ ኮይኑ ፍጹም ተለዊጡ። ኢድካ ትሕለፎ ህይወተይ ከም ብሓድሽ፣ ከም ብሓድሽ ስራሕ ውሽጠይ። ዓለም ትፍለጥ ናትካ ምዃነይ። ኣብርሃኒ ይድመቕ ብርሃነይ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። የሱስ መንፈስ ቅዱስ ሺላናሞ። ኦ ጎይታዬ፣ ጎይታዬ ንስኻ ኣምላኸይ። ኦ ጎይታዬ፣ ጎይታዬ ንስኻስ ኣምላኸይ ኢኻ። ኦ ጎይታዬ፣ ጎይታዬ ንስኻ ኣምላኸይ። ኦ ጎይታዬ፣ ጎይታዬ ንስኻስ ኣምላኸይ ኢኻ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ። ብዘይካኻ፣ ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ብዘይካኻ፣ ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ብዘይካኻ፣ ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ብዘይካኻ፣ ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኽ። ብዘይካኻ፣ ብዘይካኻ ካልእ ኢየሱስ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕን፣ ዝውከለካ፣ ዝውከለካ ኣምላኽ። ብዘይካኻ ካልእ ኣይፈልጥን። ኣምላኸይ፣ ኣምላኸይ ኢለ ድማ ሰግድ። ንስኻ ኢኻ ንዓይ መድሕነይ ዝውክለካ፣